እንተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሉኻስ ታይ እዩ ፍጥረትካይ? ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ገድሊ ህዝቢ ኤርትራ ንናጽነቱ ን30 ዓመታት ብዘይ ዕረፍቲ ክካየድ እንከሎ፣ ካብ ግዜ ተጋድሎ ሓርነት ኤርትራ ክሳብ ዓወት ብህዝባዊ ግንባር ናይ መላእ ሓርነት ኤርትራ ዝነበረ ፍጻመታት ሓደ ብሓደ እንተዝረአን እንተዝምርመርን፣ ኣብ ነፍሲ ወከፍ ፍጻመ ዘደንጹ ጅግንነትን ሓሞትን ኤርትራዊ ዝተራእየሉ፣ ኣፍካ ዘየኽድን ጭርቃን ተጋዳላይ ዝተንጸባረቐሉ፣ ንኽትኣምኖ ዘጸግም ተጸዋርነት ኣውራ ኸኣ ኣብ ቅዱሳን ጥራሕ ዝረአ ኣነ ክሓልፍ ንስኻ ጽናሕ ዝብል ምልኣት ዘለዎ ብጻይነት ዝጎልሓሉ፣ ኮታ ኩሉ ንምሉእ ተቓላሳይ ዝወሃብ መለክዒታት ዝተራእየሉ ፍጻመታት እዩ። ፍጻመታት ገድሊ ህዝቢ ኤርትራ ንሓርነት። ብፍላይ ኣብቲ ዳሕረዋይን ሰውራ ኤርትራ ከም ሓቒቕ እናጸረየ ናብ ዝኸደሉ እዋናት፣ እዚ ረዚን መለክዒታት ገድሊ መሊኡ ዝፈስስ እዩ ነይሩ። እዚ መለክዒታት እዚ ሕጂ ተመሊስካ ብትሪልዮናት ዶላር እውን ከፊልካ ዘይርከብ፣ ብሉጽ ናይ ገድልና ቅርስናን ሃብትናን ሃብቲ ናይ ኩላትና ኤርትራውያን እዩ። ገድሊ ህዝቢ ኤርትራ ናይ መላእ ህዝቢ ኤርትራ እዩ። ገድሊ ህዝቢ ኤርትራ ንሓደ ኤርትራዊ ኣይቀርቦ፣ ንሓደ ድማ ኣይርሕቆ። እዚ ክበሃል እንከሎ ግን፣ ሕልፊ ካልኦት ኤርትራውያን ኣብ ገድሊ ህዝቢ ኤርትራ ዘበርከቱን ልዕሊ ሰቦም ዝደኸሙ፣ ዝተወፈዩ፣ በጃ ዝሓለፉን ሕልፊ ካልኦት ነዛ ሃገር ዘበርከቱላን ኤርትራውያን ከም ዘለዉ ከይዘንጋዕና ማለት እዩ። ልክዕ እዩ፣ ንስለ ኤርትራ ሃገርና ናይ ታሪኽ ኣጋጣሚ ኮይኑ፣ ወረርቲ እውን ስለ ዝበዝሑናን መሬትናን ባሕርናን እውን ስለ ዝሃረፍዎን፣ ተደጋጋሚ መስዋእቲ፣ ስንክልናን ድኻምን ክንከፍል ተገዲድና ኢና። ኣብዚ ጉዕዞ ቃልስን ናጽነትን ልኡላውነትን ዝበዝሓ ኣሽሓት ስድራ ቤታት ኤርትራ በጃ ሃገር ደቀን ከፊለን እየን። እዞም በጃ ሃገር ዝተኸፍሉ ብሉጻት ሰማእታትናን ስንኩላንናን ንገሌና ኣቦታትና፣ ንገሌና ኣሕዋትና፣ ንገሌና ኣዴታትና፣ ንገሌና ኣሓትና፣ ንገሌና ሓወቦታትናን ደቂ ሓወቦታትናን፣ ንገሌና ደቂ ሓትነታትናን ሓትነታትናን፣ ንገሌና ኣኮታትናን ደቂ ኣኮታትናን፣ እቲ ዝርዝር ኣዝዩ ብዙሕ እዩ። በቲ ኮይኑ በቲ፣ ስዉኣትናን ስንኩላትናን ንነፍሲ ወከፍና ኤርትራውያን ፍንጫሕ መሰንገልና እዮም። ነዚ ረሲዕና፣ ብስም ናይ ምዕራብ ዲሞክራስን መሰል ሰብኣዊ ኣተሓሕዛን ተታሊልና ኤርትራውያን ክነስና፣ ምስ ጸላእቲ ኤርትራ ሓቢርና፣ ኣንጻር ድሌታት ስዉኣትናን ስንኩላንናን ብምኻድ፣ ንኤርትራ እሾኽ እንኾና ዘለና ሰባት፣ ይንዋሕ ይሕጸር፣ ኣዕጽምቲ ሰማእታትና እሾኽ ኮይኑ ከም ዝወግኣና ዘጠራጥር ኣይኮነን። ንከም ኤርትራ ዝኣመሰለት ሃገር፣ ናጽነታ ንምጉንጻፋን ልኡላውነታ ካብ ወረርቲ ንምክልኻላን ህላውነታ ንምውሓሳን ረዚንን መዳርግቲ ዘይርከቦን ዋጋ ዝተኸፍለላ ሃገር፣ ኣብ ምሕደራ ዝተራእየ ይረአ ጌጋ ብዘየገድስ፣ ናብ ዋጋ ዕዳጋ እትኣትወሉን ህላውነታን ልኡላውነታን ንኽትሕከኽ ናብ ቤላቤለው እትወርደሉን ምኽንያት ፍጹም የለን። ሃገርና ኤርትራ ንምምጻኣ ፍሉይ ዋጋ ስለ ዝተኸፍለላ። እዚ ምዝንጋዕ ዕሽነትን ድንቁርናን ጥራሕ እዩ። ስለ ዝኾነ ድማ፣ ብዘይካቶም ልኡላውነታን ህላዌኣን ንምሕካኽ ምስ ጸላእቲ ብምሽራኽ ዘዕገርግሩ ውሑዳት ልቦና ኣልቦን ኣእምሮ ኣልቦን ኤርትራውያን በሃልቲ፣ ኣብ ኣረኣእያ ዘለዎ ፍልልይ ንጎኒ ገዲፉ፣ ኩሉ ኤርትራዊ ናይ ናጽነትን ምኽባር ልኡላውነትን ሰማእታቱ እናዘከረ፣ ንኤርትራን ልኡላውነታን ንምኽባር ኣብ ዝሃለወ ይሃሉ ድሕር ዝብል ኣይኮነን። ነዚ ንምግባር ድማ ኩሉ ግዜ ዝሓለፍናዮ ገድልን ናጽነትን ቃልሲ ንምውሓስ ልኡላውነትን ክብሪ ሃገርን ክንዝክርን ንሰብ ውዕሎ ክንሰምዖምን ግቡእና እዩ። ኣብ ከምዚ ታሪኻዊ ናይ ቃልሲ ህዝቢ ኤርትራ ዝኣመሰለ ፍጻመታት ምስታፍ ንባዕሉ ጸጋን ዕድልን ኣለዎ። ኣብዚ ዝሳተፍ ሓርበኛ ኸኣ በቲ ሓደ ወገን ዕድለኛ እዩ። ህይወቱ ካብ ኣብ ብላሽን ኮንቱን ጉዳያት ሸንኮለል እትብልን እትሓልፍን፣ ምስ ሰብ ቅያታት ኤርትራውያን ተሰሊፉ ንባዕሉ በዓል ቅያ ኮይኑ ተሓቢኑ ስለ ዝቃለስ፣ ስለ ዝስዋእ፣ ስለ ዝስንክልን ኣብ ታሪኽ ናይ ክብሪ መዝገብ ስለ ዝሰፍርን ዕድለኛ የብሎ እዩ። በቲ ሓደ ወገን ድማ፣ ሕልፊ ካልኦት ደቂ ዓዱ ኤርትራውያን መዛንኡ ኣብ ክንዲ ውራይ ውልቁን ስድራ ቤቱን ጾር ሃገርን ህዝብን ምስ ብጾቱ ተሰኪሙ ኣብ ገድሊ ላዕልን ታሕትን ክብልን ብጥሜት፣ ዕርቃን፣ ሃሩር፣ ቁርን እናተገርፈ ንጸላኢ ከሳጉግን ክስዋእን እንከሎ፣ ክብደት ጾሩ ካብ መጠን ንላዕሊ ከቢድን ረዚንን ብምዃኑ ዘይስምዓካ ኣይኮነን። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና እምበኣር ኣብ ገድልን ገድሉን ዘተኮረ ኮይኑ፣ ሓደ ካብቶም ካብ ከባቢ ከተማ ደቀምሓረ ኣብ እዋን ምስሳን ቀይሕ ዕምባባን ዝተሰለፈ፣ ብዙሕ ላዕልን ታሕትን ናይ ገድሊ እውን ዝረኣየን ገዲም ተጋዳላይ ተመኩርኡ ኣብ ገድልን ናጽነት ከዘንትወልና እዩ። ምክትታልኩም እናዓደምኩ፣ ነዚ ትሕዝቶና እዚ ናብ ኩሉ ኤርትራውን ፈታዊ ኤርትራን ምእንቲ ክባጻሕ ብወገንኩም ሼርን ላይክን ክትገብርዎ ንላቦ። ሕጂ በሉ ንኺድ ናብ ዛንታ ገድሊ ናይዚ ክቡር ሓርበኛ ተጋዳላይ፣ ካብ ልሳኑ ኩሉ ንስምዓዮ። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርህው ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሉኻስ እንታይ እዩ ፍጥረትካዬ? ኤፍሬም ግደ፣ ቀዳማይ ነገር ንሕና ንፈልጠካ፣ ንስኻ ዘይትፈልጠና፣ እንቋዕ ኣብዚ ንሕና እንቋዕ ገጽ ንገጽ ኣረኣየና። ህርኩት፣ ንፉዓት፣ በላሕቲ ዘፍረየት ሃገር እያ፣ ዕድለኛ እያ። ንፉዓት ከምዚ ጌርካ ናብ ዘምጻእካ ንባዕሉ ብቐንዱ ብጣዕሚ ጽቡቕ እዩ። ብዛዕባ ንኡስ ዓቕምና ኣኽቢድካ ከምዚ ክትገብር ኣለና፣ ብዛዕባ ጉዳይና፣ ብዛዕባ ታሪኽና ክንፈልጥ ኢልካ ከምዚ ኢልካ ምድካምካ ምስጋና ይግባኣካ እዩ። ዝኾነ ኣነ ግርማይ ዓንደ ኣረጋይ ይበሃል። ዝተወለድኩሉ ዓዲ ከባቢ ደቀምሓረ ዓዲ ሕጹን ይበሃል። ኣብ ንእስነተይ ማለት ኣቦይ ኣብ ናይ ሰራሕተኛ እዩ ነይሩ፣ ናይ ከተማን ናይ ገጠርን ዘማልእ ሸቃላይን ሓረስታይን ማለት እዩ። ካብ ማእኸላይ ሓረስታይ ተወሊደ። ሰውራ ኤርትራ ከምቲ ንስኻ ትፈልጦ ዳርጋ ብንእስነትና ከሎ እዩ ጸልዩና። ንኣሽቱ ከለና ኣዝዩ ጸልዩና። ዕጥቂ ርኢኻ ድዩ ኣፍልጦ፣ ናይ ፖለቲካ ኣፍልጦ ዝበሃል ነገር እዚ ሕጂ ካልእ ክትመስል ምድላይ ጽቡቕ ኣይኮነን። ይህውጸና፣ ምስ ተካይድኦም ንኸይድ። ኣነ ምናልባት ምስኣ ብል ኣቢለ ሕጂ ቅድሚ ናብ ገድሊ ምምጸአይ ክነግረካ፣ ኣቐዲመ ብቆልዓይ ከለኹ፣ ንእሽተይ ከለኹ ንዓላ ንበይነይ ከይደ። እንታይ ሃውቲትኒ፣ ይርኣየካ ይግኒ፣ ንዓላ ከይደ፣ ኣብ ዓላ ጸኒሖም እቶም ተጋደልቲ፣ "እንታይ ክትገብር መጺእካ?" ኢሎምኒ፣ "ክጋደል።" "ቧእ፣ ከርክበልካ እዩ ደሓን፣ ክሓስየካ እዩ ዝንፉዕ" እንዳሰሓቑ። "ክሓስየካ እዩ ደሓን፣ ደሓን፣ ሕጂ ደኣ ቀስ ኢልካ ዝንፉዕ፣ ደሓን፣ 2 ኩንታል ደግባኣካ፣ ዋላ ኩንታል ክንብለካ፣ ከይ ጥራሕ ዝንፉዕ" ገለ ኢሎም ንገዛ ከም ዝምለስ ገይሮም፣ ኣነ ኣይፈተኹን። እንደገና ኣይቀሰንኩን። ፍሳይ ወዲ ሓወቦይ፣ ፍሳይ ተኪኤ ዝበሃል ተተሓሒዝና እውን ከምኡ ፈተነ ፈቲና ኣብ 76 ማለት እዩ። ኣብኡ እውን ኣይሰለጠና። "እንታይ ክትገብሩ መጺኹም?" ሓደ ወዲ ሓወቦና ናይ ጀብሃ ዝነበረ ጸኒሕና፣ "እንታይ ክትገብሩ መጺኹም?" "ክንጋደል።" "እምቧእ፣ ኣቱም ቆልዑት፣ ንሕና እንዳጸላእና ንስኻትኩም ከኣ ቀስ ኢልኩም ዘይትዓብዩ፣ ቁሩብ እዞም ደቀይ እዞም ንፉዓት" ገለ መለ ኢሉ ኣይተዋሕጠልናን ምውሓጥ፣ ግን ጠባቢሮም፣ ጠባቢሮም ሰይዶምና። ካብኡ 77 ኮይኑ ቀያሕቲ ዕምባባ ዝበሃል ነይሩ፣ ከባቢ ደቀምሓረ ትፈልጥዎ ኢኹም፣ ኩሉ ሰብ ዝፈልጦ። ከም ቀይሕ ዕምባባ ኮይንና ኣብኡ ዳርጋ ንዋሳእ ነርና ማለት እዩ። ምስቲ ኣቲና፣ ኣብቲ ገድልስ ኣቲና፣ ከምቲ ንደልዮስ ዳርጋ ኮይንና፣ ስጋዕ እቲ ዕጥቂ ዘይምዕጠቕና እምበር፣ ምስቲ ቀይሕ ዕምባባ ተባሂልና ትምህርቲ ኣብ ሓደ ምሸት ፖለቲካ ንምሃር፣ ዋላ ዝኾነ ንጥፈታት ንገብር፣ ምስቲ ውድብ ሰጢምና ማለት እዩ። 77 ናብ ከባቢ ደቀምሓረ ብምሉእ እቲ ናይ ከባቢ ደቀምሓረ ከም ቀያሕቲ ዕምባባ ኮይና ኣብ እንዳ ሓንቲ ሓዳሽ ገዛ ተሰሪሓ ነይራ። ፋለማ እያ፣ ከምዚ ህድሞ ዓይነት እያ። ኣብኡ ፔትሮማክስ ተወሊዑ እንዳ መንግስቱ ገብረኣብ ዝበሃል እዩ። ኣብቲ እንዳ መንግስቱ ገብረኣብ ፔትሮማክስ ጌርና፣ ሓንቲ ዝዝክራ እኳ ዘስሕቓ፣ ሳሕል ኮላ ምስል ተሓረረት፣ ቃሩራ ናቕፋ ሳልስ ኣብ ዓበትላ እታ ሻዕብያ ዲቡ ተዓወተት ዝብል፣ ከምኡ ንብል። እቲ ናይ ትግረ ቋንቋ እዚ ንፈልጦ ከለናስ ከምኡ ዝኾነ እቲ ድልየት ዝፈጠሮ ብኸምኡ ንዘናጋዕ ነርና። እዚ እቲ ጽልዋ ናይ ገድሊ ማለት እዩ። ማለት ብድሕሪኡ ናብ ገድሊ ዝተሰለፍኩሉ ኣብ መፋርቕ ናይ 78 እዩ። ኣብ ህዝባዊ ግንባር ተጸንቢረ ማለት እዩ። ናበይ ከድና? ዓድሮሶ፣ ከባቢ ዓላ ማለት እዩ። ዓድሮሶ ከድና ንመጀመርታ መባእታ ግዜ ምስ ሰውራ ሌላ እኳ ተነበረኒ፣ እቲ ጽንካሬ ናይ ሰውራ ዘስተማቐርኩሉ ኣብ ሰዓት እዩ ነይሩ። ሓሳኽ እሊ እዩ። ኣብ ዕንጨቲ ናይ ኣእዱግ መብልዒ እዚ ጣውላ ሳንዱቕ ናይ ጠያይቲ ኣብኡ መግቢ ተቐሪቡ ብጣዕሚ ሕጂ ክዝክሮ ከለኻስ ክብድ ዝበለ ጥራይ ኣይኮነስ ዝመረረ እየ ክትብሎ ትኽእል። ምናልባት ንእስነት ስለ ዝነበረ ድዩ ተፃወተ፣ ኣነ እቲ ሓሰኻ ሽዑ ኣሰንቢድኒ። እንታይ ማለት ዳይ ዳ ናይ ኣድጊ ከምዚ ኣምሰለ ህይወት ናይ ንፉዓት ነይሮም እቶም ተጋደልቲ። ግን እንታይ ዳ ኮንካ ኣብዚ ንበልዕና ከም ኣድጊ ከምዚ እንዳሰሓቑ፣ ደሓን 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 ክትብሎም ዶ ኢኻ ዝንፉዕ፣ ክትብሎም ዶ ኢኻ ጸገም ዝበሃል የብሉን፣ ኪድ ጥራይ ዝንፉዕ ኣጆኻ ዋላ ሓንቲ ኢሎም ሓደ ክልተ መዓልቲ ምብላዕ ዓብየ። እዚ ገረዝግሄር ዝበሃል ኣብዚ እንዳ ጠቕላላ ኦዲት ክበና ኣለዎም ስለ ንሃገይ ንሱ እንታይ ኮይኑ ኢልዎም መግቢ ዋእ ክትመጽእ ከለኻ ዳ ጥዕማ ኣሎ ኢሎም ካ ዶ መጺኻ ኢኻ ዝንፉዕ ዋሓጣ ዳ ዋሓጣ ዝንፉዕ ከምኡ ዝበሃል የለን ኢሉ። ብዝኾነ ግን ንዓና ይበል ኢሉ ዓደስን ገለን ገይሩ ንእሽትለይ በሊዐ ተደዓዒሰ ካብኡ ተበገስ ኮይኑ መን ኢኻ ትብሎ ሰሎምና ሰሎምና ኣቲና ግቡእ ወተሃደራዊ ታዕሊም ጀማሚርናዮ። ወተሃደራውን ፖለቲካውን ታዕሊም፣ ወተሃደራውን ፖለቲካውን ታዕሊም ክብለካ ከለኹ ግን ኣየናይ ወተሃደራውን ፖለቲካውን ታዕሊም እዩ? ሃታሃታ እዩ። ድሌት ስለ ዝነበረና ናይ ብሓቂ ህንጢና ስለ ዝነበረና እምበር ሃታሃታ እዩ ግቡእ ታዕሊም ክትብሎ ይጠቅምና። ዝኾነ ግን እታ ምፍታሕ ሕብረት ቁሩብ ምንቅስቃስ ሓንቲ ተስሕቐኒ ነገር ዕንጨቲ ሂቦምኒ ከም ብረት ኢሎም። ዋ ዕንጨቲ እስከ ደመፅያኒ ብረት ትብሉ እንትኾንኩም ብረት ዕንጨት ዳ ናይ ዕንጨቲ ዳ ናይ ጓሳ ናይ ጓሳ ገለ መለ ኢለ ኣስሒቐዮም። ጓንዴ ሂቦምኒ። ጓንዴ መዐለሚ ጓንዴ ክንዲ ምንታይ ትኸውን ነዊት እያ ትመስል። ጓንዴ ሒዝና ንኸይድ። እታ ጓንዴ እውን ፀልኣ። ምክንያቱ ክንዲ ምንታይ ትኸውን እታ ጓንዴ ወላ ክንሸይን ምስ ከድና ሓደ መዓልቲ ኣብኡ ረሲዐ እያ መፅእ ኣብቲ በረኻ። ሓያላት እዮም። ሕጂ ህዝባዊ ግንባር ኣተሓሕዛ ሰብ ሓያል እዩ። ዘይቀልዓለም ክነግረካ እንተዝድህሉኒ ሽዑ ካልእ ኣንፈት መሓዝኩ። ብረት ከዳ ሕጂ እታ ብረት ረኺቦማ እዮም እቶም ዓለምቲ ረኺቦማ እዮም እታ ብረት ኣብኡ ተፀጊዓ ፀኒሓቶም። ረሲዐ እየ ኣነ ፈሊጠ ኣይኮንኩን ድርብያ ግን የሐይ ተኾንካ ፀላኢ ኢኻ ስኢላ ክንዲ ምንታይ ዝኾነ ገለ ብረትካ ኢሎም ብረት ደኣ ወሊዓ እታ ረሲዐ እያ ኣበይ ደኣ ኣጥፊኣ ብረት እኮ እዩ። እንታይ ብረት ግን እዚ ነዊት እንዳበሉ ተኸኻቢሎም ነዊት ተሰኪምካ እንዳበሉ ተኸኻቢሎም ገለ መለ ኢሎም እንዳሰሓቑ በል ዕንጨይቲ ካዳ ተሰከም ዘኻ ብረት ኣየድልየካን እዩ። ዋ ብረት ከተጥፋልና ኣብዚ እኮ ልዕሊ ሰብ እዩ ብረት ተረዲእኳ ኣሎ ገለ መለ ኢሎም ከምዚ ኢልና እቲ ወተሃደራውን ፖለቲካውን ስልጠና ንኡስ ስልጠና እዩ። ስልጠና ክትብሎ ይትኽእል ናይ ሰለስተ ቅነ ድዩ ዋላ ክንደይ ሃታ ሃታ ስለ ዝነበረ ተዓሊምና ምረቓን ገለመለን ኣይነበረን። ናብ ዝምልከተና ኣሃዱ ንምደብ ኣብ መፋርቕ 78 ምዃኑ እዩ። ኣብ በዓል ኣብ ከባቢ ሓምለ ድዩ ነሓሰ ኣቢሉ እዩ። ኣሃዱታት ናበይ ነይሩ? ናይ ህዝባዊ ግንባር ኣሃዱ በይ ነይሩ? ኣብዚ ከባቢ እዩ ነይሩ። እቲ ንኣስመራ ከቢብዋ ነይሩ። ገለ ብባፅዕ ነይሩ፣ ገለ ከዓ ኣስመራ ከቢብዋ ነይሩ። ሕጂ ቦጦሎኒ እዚ 51 ብርጌድ 51 ማለት እዩ። ሓደ ቦጦሎኒ ባርካ ነይሩ። ክልተ ቦጦሎኒ ካልኣይን ሳልሳይን ቦጦሎኒ ኣብዚ ከባቢ ነይሩ። እታ ሓንቲ ቦጦሎኒ ጨዓይን ሓድሽ ኤፍሬምን ዝሓዝወን ኣብ ከባቢ እንገርነ ነይረን። ዕጫና ከባቢ እንገርነ ኮይኑ ንከባቢ እንገርነ ንኸይድ። ሰውራ ጽቡቕ ጌርና ዕጥቅና ሸጥ ኣቢልና ንላለዮ። ኣብቲ ቦታ ጽቡቕ እዩ፣ ባርካ ከም ትፈልጦ ጽቡቕ እዩ። ማይ ነበርና ኣብቲ እዋን እቲ ዳርጋ ክራማት ስለ ዝነበረ ከዓ ጽቡቕ ተኣሽሙ እዩ ጸኒሕና፣ ልሙዕ ቦታ እዩ ጸኒሕና። ካብዚ ቦታ እዚ ወፂኻ ናብ ካልእ ቦታ ክትንቀሳቐስ ግን ኣዝዩ ቀሊል ነገር ኣይኮነን። ከምቲ ንብሎ ዘለና ዕድመ ንእስ ዕድመ ስለ ዝኾነ ህንጥይነት ድሌት ከዓ ስለ ዘሎ እምበር ኣመጋግባ ዶ ክትብል እቲ ናይ ክዳን ናይ ምምማቕ ዶ ክትብል ጫማ ዶ ክትብል ወላ ሓንቲ ዘይብሉ መርሓባ ኢልካ ክትቅበሎ ቀሊል ነገር ኣይኮነን። ድሌት እቲ ወኒ ካበይ ዝበቁል ምስጢር እውን ኣነ ክፈልጦ ኣይክእልን እየ። ኣዝዩ ማለት ድኹም ሰብ ኣይትርእን ኢኻ፣ በሊሕ እምበር ድኹም ኣይትርእን ኢኻ። እቶም ዝቕበሉኻ ሓለፍቲ ተጋደልትን እውን ኣዝዮም ዘጋሽዉ ሰባት ኣይኮኑን። ኣብ ሓንቲ መዓልቲ ከዓ ልክዕ ምስኦም ትፅንበር ከምኦም ትኾን ትደልዮ ስለካ ዝፀናሕካ። ሓደ ንሕና እውን ከም ዝብለካ ዘሎ ቀያሕቲ ዕምባባ ስለ ዝነበርና እውን ሌላ ምስ ናይቲ ገድሊ ርሑቕ ኣይነበረን። ብቕፅበት ክንሳተፎ እውን ኣይፀገመናን። ኣብቲ ቦታ ንከባቢ ኣቑርደት ኢና ንሕሉ። መን ነርና ኣብኡ? ብርጌድ 51 ከም ዝብለካ በጦሎኒ 1 ጨዓይን ወዲ ሓድሽ ኤፍሬምን ዝሓዝዎን ዝእዝዝዎን ሓንቲ በጦሎኒ፣ እንዳ 31 ብፀጋምና በቲ ሩባ ብየማንና ክብል እየ፣ ብየማንና እንዳ 31 ብርጌድ፣ ብብርጌዱ እንዳ 31 ብፀጋምና ኣብቲ በሪኽ ካብ ፅርግያ ንፀጋም እንዳ 4 በጦሎኒ 3 ኣብዚ ቦታ እዚ ንሕዝ። በዚ ኩናት ንህር ኣብዚ ከባቢ ፀላኢ ክደፍእ ይፍትን። ብጣዕሚ ኩናት ይፅዕቕ። እቲ ናይ ምንስሓብ ኣንፈት እውን ፅንፅንታ ንሰምዕ። ህዝባዊ ግንባር ብብዙሕ ይሸባሸብ። ይሪኦ ኣሎ እቲ ሓይሊ ካብ ኢትዮጵያ ማእለያ ዘይብሉ ሰራዊት ዝመፅእ ነይሩ። ሽዑ ብባፅዕ ዝመፅእ፣ በዚ ብመካይን ዝመፅእ ማእለያ ዘይብሉ ሰራዊት መፂኡ። እቲ ናይ ምንስሓብ ወቕቲ ናብ ሕርሲ ገፁ መፅእ ማለት እዩ። ይመፅእ ህዝባዊ ግንባር የወሃህድ። እቲ መሪሕነት ኣዝዩ ፈጣን መሪሕነት እዩ ነይሩ። ተጋድሎ ሓርነት ኤርትራ ኣብቲ እዋን እቲ ኣብኡ ምሳና ኣሎ። ተጋድሎ ሓርነት ኤርትራ እዚ ናይ ሓቂ ሃገራዊ እዩ። እንታይ ክገብር ግብኦ? ነዚ ወራር እዚ፣ ነዚ ናይ ፀላኢ ሓደገኛ ዝኾነ ማዕበል ክምክት ክሓስብ ነይሩ። ሓቀይ ኣይተዋሕጠሉን። እንታይ ድንቁርና ኢኻ ክትብሎ ትኽእል። ኣማዕዲ ጥራሕ ይጥምተና ነይሩ። እንዳ ሳበ፣ እንዳ ዑስማን ሳልሕ ሳበ እውን ኣብቲ በዓል ተኽሬሬት ኣቢሎም ነይሮም። እሶም እኳ ብዙሕ እንታይ ሽም ነይርዎም፣ ብዙሕ ሓይሊ በይዚ እውን ኣይነበሮምን ኢልካ ኣለኹ እዩ። ናታቶም እኳ ብዙሕ ኣይኮነን። ተጋድሎ ሓርነት ኤርትራ ትበሃል ግን እናረኣየት እናሰምዐት ነዚ ህውቱት ዝኾነ ሓይሊ ናይ ፀላኢ ቁሊሕ ኣይበለቶን። እቲ ድራዕ ንህዝባዊ ግንባር ጥራይ ኮይኑ፣ ድራዕ እዚ ህዝባዊ ግንባር ክፀሮ ከም ዘይክእል ኣዳዕዲዑ ይፈልጥ ስለ ዝነበረ፣ ተዓሚትካ ምውጋእ ከዓ ቀታሊኡ ስለ ዝነበረ፣ ንቕትለቱ መርሓባ ኢልካ ንጋህሲ እንዳረኣኻዮ ክትኣትዎ ስለ ዘይትኽእል፣ ነዚ ሓደገኛ ማዕበል እዚ ኣብ ዝጥዕመካ ቦታ ከይድካ ክህረም ስለ ዘለዎ፣ ደቂ ዓዲና ንሕና ዘፀግመና ነገር የለን። ኣብ ዝጥዕመና ቦታ ከይድና ንፀላኢ ነጥቅዓሉ። ብቐንዱ ከዓ በዓል ሱዳን ቁሩብ ምንቅስቃስ ንረኽበሉ ኣብዚ እንድሕር ኮይና ብዙሕ ነገር ክፍጠር ይከኣል እዩ ተባሂሉ ምንስሓብ ዝበሃል መፅእ። ካብ እንገርነ፣ ሕጂ ኣብ እንገርነ ኢና ዘለና ዝብለካ ዘለኹ። ካብ እንገርነ፣ ኣብ እንገርነ ሓንቲ ንእሽተይ ዘጋጠመትኒ ክነግረካ። ፋልማይ እቲ ኲናት ንዓይ ፋልማይ እዩ። ፀላኢ ይመፀና ይብገስ። ብእንዳ 31 ብየማንና ዝነበረ ብእንዳ 31 ሓያል ዝኾነ ደብዳብ፣ ሓያል ዝኾነ ማዕበል፣ ኣዝዩ ኣዝዩ ብርቱዕ ዝኾነ ማዕበል፣ ሃሳይ ዝኾነ ማዕበል ተፈንዩ። ኣባና ኣብቲ ብርጌድ 51 ብዙሕ ኣይደፍአን። ንሕና ናባና ሓደ ወጮ ዝመስል ፀላኢ መፅዩ፣ ብዙሕ እዩ ከም ብዝሒ መፂና እምበኣር ተዳሎ ተባሂሉ ካብቲ መውዓሊና ናብ መሕደሪና ናብቲ ድፋዕ ንድይብ። ንመጀመርታ ግዜ ብምንታይ ተላለዮ ንተኹሲ እንተልካኒ ውግእ ብነፋሪት። ስዉእ ዕንድኩር ምሳይ ነይሩ፣ እቶም ካልኦት ሓሊፎም ነይሮም። እንዳኸድና ከለና ጃንጥላ ይትኮሰና እሞ ማእለያ ዘይብሉ ሓመድ ይቐብረና። እቲ ዕንድኩር ዝብለካ ዘለኹ ኣብ ክንዲ ናቱ ዝሓስብ ሲ እንታይ ዳ ሰንቢድካ ዲኻ ኢልኒ። እምቧ፣ እንታይ ዝብላ ኣለኻ እንታ? እንታይ ዳ እዚ ደናጉላ እዩ ዝመፀካ ሕጂ ካብ ምስ ተተኮሰ እቲ ደናጉላ፣ ንደናጉላ ኢኻ ትከላኸል፣ ህርድጉድግ ዝብል። እንታይ ይዛረብ ኣለኻ እንታ? ፈሪካ ዲኻ ትብለና ዓላኹ ደንጎላ እንዳስሓቅ ሪኢኻ ይስሕቅ ኢኻ። ሰብ ተስፋ ከም ዝነበሩ ብጣዕሚ ገለ ፍጡራት ከም ዝነበሩ ይስሕቅ። ከማ ዓናይ ጥራሕ ተባሂልና ከይድና ድፋዕ ምስ ከድና መራሕ ሓይሊ ድዩ? ማእኸልነት ሓይሊ እዩ። ማእኸልነት ሓይሊ እዩ። ናይ ሽዑ ሓለፍቲ ክነግረካ ኣነ እንታይ ተራዲ ሓላፊ ክትፈልጦ እዩ። ዋላ እዞም በዓል ሓድሽ ብሬን ዋላ በዓል ከምኡ ከይጫረቁ ፃወቱ ትዳጓደጉ ዋላ ኣነ ከም ሓለፍቲ እውን ኣይትብሎን ኢኻ። ድፋዕ ንኣቱ ቀጻሊ ሓንቲ ዝዝክር ኣላ። ጸላኢ ምስ መጸ ብቕድሚት ሓንቲ ጠለበዱ ነቶም ጸላእቲ ኣይትሓልፉን ኢኹም ትብል ክትመስል ኣብዛ ቅድመና ተገቲራ። እዚኣ ብጣዕሚ ኣነ ካብ ኣእምሮይ ዘይትኸይድ። ካባናስ እንተኾነ ናይ 20 30 ሜትሮ ዝኸውንስ ነቲ ምሳይ ኢና ዘለና። ነቲ ጸላኢ ኣይትሓልፍን ኢኻ። ልክዕ ከምዚ ዋርድያ ኮይና ጠጠው ኢላ። እንታይ ትገብር ኣላ እዚኣ? ሸሪፎ፣ ሃብቶም ሸሪፎ፣ ዋርድያ እያ ትሕልወና፣ ከይትሓልፊ እያ ትብሎም ዘላ። እዋ፣ እንታይ ቀትልዋ እዮም? ኣይቀትልዋን እዮም። ተኹሲ ምስ ተጀመረ ባዕላ ክትሃድም እያ። ተኹሲ ተጀሚሩ ዝኾነ እታ ናይ ብሓቂ ዝክራ ግን ከምዚ ኣይትሓልፉን ኢኹም ደው ኢላ ርእዮ እሞ ኣብታ ቀይዲ በና ተገቲራ ደው ኢላ ዋና መሬት ኣይትሓልፉን ኢኹም፣ ኣይትሓልፉን ኢኹም ትብል ዘለኻ ትመስል። ኣብኣ ተገቲራ ትረኣየኒ ዋላ ስጋ ሕጂ ብጣዕሚ እቲ ኣብ ተመኩሮኻ ብዙሕ ነገር ትሪኦ እንዲኻ። ሓደ መስተንክር ንሕናስ ሰብ ብረት ኢና ኑ ግን እዚኦም እዮም ዋናታተይ፣ ንስኹም ዋናታተይ ኣይኮንኩም ድያ ትብል ዘላ። እንታይ እቲ ይገርመና ሓንሳ ሓንሳ ንሶም ታሕቲ እዮም ዘለዉ። ናባና ቀሪባ ጠጠው ኢላ ከምዚ ኢላ ኣብ እምኒ ጠጠው ኢላ ተገቲራ ኣብቲ እምኒ። ከምዚ ዓይነት ተዘክሮታት ኣሎ። ዝኾነ እቲ ኲናት ንእንዳ 31 የጽዒቕዎ እምበር ንዓና ብዙሕ ጻዕቂ ስለ ዘይነበረ፣ ኣብ መበል ካልኣይ መዓልትና ድዩ ሳልሳይ መዓልትና ምንስሓብ ይኸውን። ንንስሓብ ካብኡ። ምክንያቱ ከም ዝብለካ ዘለኹ ጸላኢ ተደራራቢ ማእለያ ዘይብሉ ከውርድ ህዝባዊ ግንባር ከዓ ከጥቅዕ ምዃኑ ማእለያ ዘይብለን ነፈርቲ ንቁርደት ከውርዳ ብሓለዋ ክንደይ ነፈርቲ ወሪደን ንመዓልቲ እውን ትቆጻጸር ኢና። ክንደይ እንታይ ሒዘን ከመጽአን ሰብ ድየን? ሰናዱቕ ድዩ? እንታይ ንብረት ሒዘን መጽአን ተባሂሉ ጸብጻብ እናተገብረ ተጸኒዑ ከጥቅዕ ምዃኑ ተፈሊጡ ብበዓል ድሉክ ኣይተርፍ፣ በዚ ኣይተርፍ፣ ጸላኢ ስለ ዝወሓዘ ነንሳሕብ ማለት እዩ። ኣንሳሒብና ኣብ በዓል ከባቢ በጉ፣ ከባቢ ሓጋዝ ማለት እዩ። በጉ ንዓርድ። ቅዋም ዕርዲ ኣይኮነን። ንጸላኢ እናሰናኸልካ ክትከይድ ኢኻ። ምኽንያቱ ቀልጢፍና እንተኸፊትናዮ እቲ በዓል ዕላ በርዒድ ዘሎ ሓይሊ እውን፣ ክዳኸም ወይ ክሃስዮ ስለ ዝኽእሉ ንሕና ምስኡ ኢኻ ትጠማመት። ንሱ ናበይ ይኸይድ ኣሎ? እቲ ናይ በዓል ገንፎ፣ ናይ በዓል ናቶም ሓይሊ እንታይ እቲ ማዕበል ከመይ ይመስል ኣሎ? ናህና ከመይ ኣሎ? እናተዋሃድካ ከይድ ስለ ዝነበረ ኣብ በጉ ንዓጥቕ ኣብኡ እውን ሓደገኛ ዝኾነ ኲናት ንገብር። ብጣዕሚ ብርቱዕ ኲናት፣ ብርቱዕ ውግእ። ነፈርቲ ከምዚአን ዝብላ ታንክታት፣ ነዞም ዘይጠቅም ነበርና ሰባት ማእለያ ዘይብለን ታንክታት ኣጣል መስላፍቲ እግርና መፅአን ዝያዳ ዝጥቅዑ ነበሩ እኳ እንዳ 31 እዮም። ንሃና እውን ሓንቲ ቦጦልኒ፣ ቦጦልኒ ሓንቲ ሓይሊ ክብል እየ። ሓይሊ 11 ኣብታ ጽርግያ ስለ ዝነበረ ንሕና ኣብቲ በሪኽ ኢና ነርና። ኣብታ በላሕ ጎቦ ኣብኣ ኢና ነርና። ብዝኾነት መጥቃዕቲ ናበይ ነይሩ? ናብቶም ትሕቴና ዝነበሩ ናይ ሓንቲ ሓይሊ ናህና ማለት እዩ፣ ናይ ወዲ ኣሜሪካ ዝነበረት ሓይሊ። እቲ መጥቃዕቲ ጸንኪሩ ጻዕጺዑ፣ ረዳት እውን ናይ ካድር ዝነበሩ ሽዑ ሓንቲ ካድር ነይሮም ሲ ብቕጽበት ናባና መጺኦም። ንሳቶም ሌላ ይነበሮም እቲ ቦታ ፋለማዮም እዮም። ዋላ እውን ኣሃዱ ከም ኣሃዱ እውን ነንበይኖም እዮም። ዝኾነ ግን ከም ንዓና ከም ሓገዝ ተባሂሉ መጺኡ ሓይሊ ጽዒቑ፣ ኲናት ጽዒቑ። ዝኾነ ግን እቲ ናይ በዓል ገንፎ፣ ናይ በዓል መን ኢኻ ትብሎ፣ ናይ በዓል ዕላ በርዒድ እውን ይደፍእ ስለ ዝነበረ ንሕና ክንንሳሕብ ምዃንና ተሓቢሩ። ኣብታ ቦታ እቲኣ ንዓይ እንታይ ኣጋጢማኒ ሕጂ? ኣብዛ ናይ በጉ መስሓቅ ከዓ ምሕዋስ ጽቡቕ እንድዩ። ትሕት ኢልና ነርናስ ኣብ ገረብ ደቂሰ። ደቂሰ ከለኹ እቶም ናትና ናብቲ ድፋዕ ደይቦም። ደቂሰ ከለኹ ጸላኢ መጺኡ። ሕጂ ዱፍ ዱፍ ክብል ሰማዕክዎ፣ ደቂሰ። እሶም ከዓ ረሲዖምኒ እዮም ከይዶም። ናቱ ሃላክ እዩ፣ መዓት ሃላክ እዩ ነይሩ። እዚ ኢልካ ክትዛረበሉ ከለኻ፣ ተዛኒኻ ክትዛረበሉ ከለኻ ኣዝዩ ጥዑም እዩ። ኣበይ ከም ዘለኹ ንፈልጡ ዶ ነይሮም ኣይፈልጡን። ብዝኾነ ኣነ ደቂሰ ዱፍ ዱፍ ኩስ ምስ ሰማዕኩ ግን ርእይቶ በልኮም ዘማች ትርግረግ ኣብዚ ጥቓይ። ዋዕ! ኣይሰንበድኩን ግን እንታይ ኮይነ በቃ ሓውሲ ብዓጊ ገለ ገለ ብዙሕ ኣይሰንበድኩን። ሩፍ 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 ኢሎም ርእይቶ በልኮምስ ሓደ ዕድለኛ ግን ናብቲ ኣነ ዘለኹ ስንጭሮስ ዘይመፁ ኣብዚ ዝመፁ ከለኹ ኣብኣ ከለኹ ክሕዙኒ ምኻሉ ናይ ደቂሸ ዘለኹ ጃለኤ ብረታይ ነበረኒ ሽዑ። ርእይቶ በልኮም ቆቢዖም ንሶምን ወጅሆም ትርሓቕ ከም ገለ ዋ፣ ግን ኣይሰንበድኩን ኣይተሃልኩን ካ ከምዚ ኖርማል፣ ምሳይ ጽኑሕ ዓይነት በቃ እንተ ብዓጊገ እንተ ብዙሕ ኣነ ዘይርዳ ነገር ካብኡ ይብገስ። ኣነ ይኸይድ ቀስ ኢለ ሸበድበድ ኢለ ከድኩ። ሪኦም ኒኦም ካሶም ሓንቲ ይበሉን። ጓሳ ድዩ መሲልዎም? እንታይ መሲልዎም? ክርዳእኒ ይክእልኒ ዋላ ሓንቲ ይብሉን። ክዳነይ ብጅርግርግ ዝበለ እዩ። ጓሳ ክመሲልዎም ክኸውን ይኽእል እዩ። እቶም ተጋደልቲ ሽዑ እቶም ብጾትና እንታይ እዮም ዝብሉ? ካላ ጓሳ መሲልዎም ገለ ኢሎም ዝስሕቁ። ድሓር ከይደ ሓንቲ ናይ ብጾትና ተስውኡ ድያ እንታይ እያ? ኣብ ዓሸራ ጸንሓኒ። ኣብ ዓሸራ እዚ ሲሞኖቭ ማለት እዩ። ሲሞኖቭ ጸኒሓትኒ። ቧዕ፣ ናይ መን እያ ኢለ፣ ብዝኾነ እተን ኣብኣ ጸንሓ ጥይት ናብኦም ቶክ ቶክ ቶክ፣ ግደፍ፣ እቶም ናህና፣ ግደፍ፣ ንዓ ግደፍ፣ ውረድ፣ ውረድ ኢሎምኒ። ኣጆኻ እዮም ዝብሉ ንሳቶም እኳ፣ ኣጆኻ። ዋላ ሓንቲ ግን ኣይተኮሰለይን፣ ዋላ ሓንቲ ተኮሰለይን። ኣነ ገርመኒ፣ እንታይ እዩ እቲ ዝተኮሰለይ የለን፣ ተኩሲ የብሎም፣ ወላ የብሎም። ናብኣቶም ተጸንቢረ፣ እሞ እንታይ ደኣ ኮንካ ኢሎምኒ፣ ደቂሰ። ዋዕ! እንታይ ይበሃል ወደይ? ከመይ ገይሩ ድቃስ መጺኡ? ኣይትርዳእኒ። ዋይ፣ ኣነ እንድዒ ከመይ ናይዛ ድቃስ እዚኣ ኣይርዳእኒ እያ። ከመይ? ዋይ፣ ንወርዶ ምሳኻ። ከመይ ገይሮም ገዲፎም ንኸይዶም? ባህታ ገብረ። ገና፣ ገና፣ ገና። ዘማች ተሰኪመ ንኻስ ከዓ ዝኸዳ ክደቅስ ኢኻ ዝኻሲ። ኣብዚ ጋዝ ጉቦ። ከመይ ጌርካ ትድቅስ? ወይ እንድሕር ከምኡ ድቃስ መጺእካ ኮይኑ ብድሕሪት ከይድካ፣ ብድሕሪት ነይሩ፣ ድሕሪት እንዲ ነይሩ፣ እቲ ቦታ ዝሓኒ ነይሩ ነው፣ ዝሓኒ መጺኡ ነው። ምስ መጻእኩ እዮም እዞም ገዲፈናና ከይደን እምበር፣ ነይሮም እዮም፣ እቲ ቦታናስ ቦታ ነይሩ። ምስ መጻ ግን ኣነ ተጎንብየ ከለኹ፣ ደቂሰ ከለኹ፣ ከይዶም ዝኾነ ወጺእናያ ኲናት ስለ ዝመረረ ብናይ ዒላ ብርዒድ ከኣ ጸላኢ ስለ ዝደፍአ ብቕጽበት ከነንሳሕብ ተገዲድና። ኣብ ሰዓቲ ናይ ጥሜት ጸገም ኣሎ፣ ዕርቃን ጸገም ኣሎ፣ ጫማ ከይተረፈ እዩ። ብዙሕ ምስ ናይ ምንስሓብ ብዙሕ ኣደራዕ እዩ። ሰንከልከል እዩ፣ ግን ሓያል ዝኾነ ሞራል ስለ ዝነበረ፣ እቲ ትብዓት ስለ ዝነበረ፣ ክትገልጾ እውን ሕጂ ክትገልጾ ጸገም እቲ ሞራል፣ እቲ ትብዓት በየን ተፈጢሩ፣ ከምኡ ህሉ ዶ? ዘይድገም እዩ፣ ትፈልጦ ዘለካ። ዝኾነ ሰብ ክፈልጦ ዘለዎ፣ እዚ ታሪኽ እዚ ክድገም እውን ዘይከኣል። ብዘይ መግቢ፣ ብዘይ ክዳን፣ ቁሪ፣ በዓል ወጉ ዘሎ ቁሪ፣ ኣስሓይታ ክነግረካ ኣይክእልን እየ፣ ተኺሉ ካብ በዓል መን ኢኻ ትብሎ፣ ካብ ባሕሪ ናባይ እያ ተፈይጸካ እታ ጎቦ፣ ጉድጓድ ኩዒትካ ኢኻ ከምዚ ክስታይ ትድቅስ እምበር፣ ቁሪ ዘለካ ቁሪ ታምራት። ተኻኢሉ፣ ከም ዝብለካ ዘለኹ ምንስሓብ ኮይኑ፣ ምግቢ ኣይነበረን። እንታይ ነይሩ ሕጂ እዚ ተምሪ ንዓና ኢሉ ዝመጸ ኣብ ቢንቶ ነይሩስ፣ ኣንታ ኣብዚ ደኣ ተምሪ ኣሎ እንድዩ ገለ መለ ተባሂሉ፣ ገሊኦም ዘውጽዎ፣ ገሊኦም እንዳርገጽዎ ዝኸዱ፣ ገሊኦም ካብቲ ርጋጽ እንዳበልዐት ቁልመጽመጽ ኢላ ቁሩብ፣ ዝኾነ ንኸረን ንምገስ፣ ዓቐብ ናይ በዓል እታ ቁልቁል ናይ ከረን፣ እታ ዓቐብ ንወጻ ንኸረን ንኣቱ። ከረን ቲኤንቲን ገለመለን ጌርካ እቲ ክዓኑ ጸንሓና፣ እቲ ትካላት መንግስቲ ኢትዮጵያ ክጥቀመሉ እዩ ኢልካ ተብሎ፣ ከም በዓል ሴዳውቲ፣ ከም በዓል ገለመለ ዝኾነ ቲኤንቲ ግበር ነይሩ። ህዝቢ ብጣዕሚ እንዳበኸየ ፋኒና። ህዝቢ ኤርትራ ኣጆኹም፣ ኣጆኹም፣ ክትምለሱ ኢኹም፣ ኣጆኹም። ብልቢ እየ ዝነግረካ ዘለኹ። እንታይ ዓይነት ህዝቢ እዩ እዚ ህዝቢ እኮ? ኣጆኹም ጥራይ፣ ኣጆኹም። ገለ ዝቕብል፣ ገለ ዝቕብል፣ ገለ ዝነብዕ፣ ገለ ከም ገለ፣ ገለ ከም ንስኻትኩም ዝብል ምሳና ዝኸይድ፣ ከምኡ ኢልና ናብ ገንፈሎም ንኣቱ። ገንፈሎም እንዳኸድና ከለና፣ ብቕጽበት ጸላኢ ማእለያ ዘይብሉ ናህሪ ስለ ዝነበሮ፣ ግዜ ይበናን እዩ። ገንፈሎም ኣቲና እዚ ግዜ ሃበናን ንብለካ ኣለኹ። ተጋደልቲ እንታይ ክገብሩ ተሪፎም? ኣራንሺ ገለ ከምፁ ኣብቲ ናይ ከባቢ ከረን ኣራንሺ ከምፁ ተሪፎም። ካብቶም ንሕና ንኸይድ ዘለናስ ተዋፂኦም፣ ተዋፂኦም ካብ እንዳ ኦርቶላ ተሪፎም ብቕፅበት ኣርኪቦ። ብቕፅበት ሰንቢድና። እዚ ዕንድኩር ዝብለካ ዘለኹ፣ ኣታ ኣርኪብዎ እምበር ጸላኢ ይብል። ሰንቢድና እብለካ ኣለኹ። ንሳቶም ግን ቀለልቲ ሰብኡት ኣይኮኑን። ቀሲኑ ዝኸይድ፣ ቀሲኑ ከምዚ ርጉም ድሙ ቀሲኑ ይድቅስ እዩ ተጋዳላይ። ቀሲኖም ክቕንጥቡ ይከኣሉን፣ እንዳተኸታተሉ ክቕንጥቡ ስለ ዝነበሩ ነቲ ፍጥነት ናይ ጸላኢ ብቕጽበት ሰሚዖም ዝሓዙ ሒዞም ንሱ እግሮም ንሶም እንዳሃደሙ ጥቓ ጥቓ መጺኦም። ንሶም ክመጹ፣ ንጸላኢ ክመጽእ ጥቓ ጥቓ። በቃ ብሓንሳእ ሰንቢድና እብለካ ኣለኹ። መጺኦም ዝተባህለ ሰብ ናይ ብሓቂ እዩ ሕልሚ ኮይኑ ሰሚዕና። ጸላኢ ብጽርግያ ዓረግረግ እንዳበለ፣ ንሶም ከዓ በቲ ቆራጭ፣ በቲ ሃጓጉም ኣብ ገንፈሎም። እንታይ ገርና ሕጂ ንሕና? ገዓት፣ ወዲ ዓከይ ገዓት፣ ጸብሒ የብሉ፣ ገለ የብሉ፣ ገዓት እንዳ ገዓት እናኸልና፣ እቲ ቅልጥፈት ናይ ጸላኢ ቅልጣፈ እየ ዝነግረካ ዘለኹ። ገዓት እናኸልናስ ገና ከይበሰለት ከላ ጸላኢ መጺኡ ክዓወት ገምጥሎ ተባሂሉ። ወንታይ እዋን መጺኡ? ምሳና ድዩ ጸኒሑ? ገለ ይስሕቁ እዮም እኳ፣ ተጋዳላይ ይስሕቕ እዩ። ኣይጭንቕን እዩ። ምሳና ድዩ ጸኒሑ? እንታይ እዋኖም ደኣ መጺኦም? ገምጥሎ ጥራይ፣ ገምጥሎ፣ ገምጥሎ፣ ያላ ገምጥሎ እናተባህለ ተገምጢሉ፣ እቶም ፈጠናት ዝበሃሉ ካብቲ ሓመድ ዝወደቐ ንእሽተይ ይለኽፉ፣ እቲ ውዑይ ዘይክል ከዓ ብዙሕ ጥዒሙ እውን ክትብሎ ኣይትኽእልን ኢኻ። ውሕዳቶም ምስ ኢሎም መሻለካ ሓን ፍጥንጥን ዝበሉ ከም ገለ ጥዒሞሞ ናብ ሓመዳ ተገምጢላ። ብጾትና መሪሖሞ፣ ከምዚ መሪሖሞ ዝመፁ ዘለዉ ንሶም መሪሖሞ ብቕፅበት ጠበቕ ኢሎም እተን ኣራንሺ ክንዲ ዝድርብይወን ህልኩታት ምዃኖም እተን ኣራንሺ ዝዓቕሞም ሒዞም መፂኦም። ከክልተ ኣራንሺ ተኹሲ ብቕፅበት ተጀሚሩ። በቃ ገሊኦም ከይኣተዉ ከለዉ፣ እቶም ብጾትና ከይኣተዉ ከለዉ እዩ ተኹሲ ተጀሚሩ። ድሓር ኳሕኳሕ እንዳተባሃለ ከሎ ሙሉእ ሓይሊ ይመፀን። ሓንቲ ዘገረመትና ሽዑ እቲ ብረቶም ሳንጃ ገይሮምሉ እቶም ኣምሓሩ ሳንጃ ገይሮምሉ። እንታይ ሎማዓንቲ ገለ ዝኾነ ብረት መፂኡ ኣሎ። ምንታይ ብረት ደኣሉ? ምክንያቱ ንፀላኢ ብቕፅበት ኢኻ ስኻ ትከታተሉ እንታይ ሒዙ ኣሎ። ፍልይ ዝበለ ብረት ኮይኑ ሰሚዕና። ኣብ ሳንጃ እዩ ማለት ሳንጃ እዮም ገይሮምሉ። ፍልይ ዝበለ ብረት ገለ ብረት እዩ። ብክሻፈ ገርካ ትርኢ ገለ ዓይነት ብረት እዩ። እዚ ብረት እዚ ማሕማሕ ስለ ዝብስ ገለ ብረት እዩ። ዋላ ነዊሕ ዶ ገለ፣ ገለ ጫርቃማት ነይሮም። በዓል ወዲ ባሻይ፣ ስውእ ወዲ ባሻይ ኣብኡ ተሰውአ እዩ። ወዲ ግንዳዕ እዩ። ኮሚሰር ጋንታ እዩ። ኣብኣ ተሰዊኡ ምስክናይ። ደሓን፣ ደሓን፣ ዘይ ክንሕዞ ኢና። እቲ ይኹን እቲ ነዊሕ ይኹን ሓፂር፣ ጎባጥ ይኹን ቅኑዕ ክንሕዞ ኢና። ኣይትሸገሩሉ ጥራሕ ግደፎ። ብዛዕባኡ ይትገደሱ ሕጂ። እቲ እንታይ እሞ ዝበልዕ ሰብ ዝበልዕ ዶ ብረት ከምፅእልካ እዮም እዚኦም ዘይክበልዖም ይንዕኦም ተባሂሉ እንዳሰሓቃ በዓል ዕንድኩር ሽዑ ላዕሊ ታሕቲ በዓል ወዲ ክብሮም፣ ኣልኣዛር ወዲ ክብሮም ማእኸልነት ጋንታ ዝነበረ እዩ። የማን ጸጋም ይብሉ። ሕጂ እቲ ገንፈሎም መን ነርና 51 ኣብ ጽርግያ ኩሉ ሻዕ ህያብና እዩ። እቲ ጽርግያ ናይ 51 እዩ። ከምዚ ርስቲ ማለት እዩ። ኣብዚ ኸድካዮ 58 ብጸጋምና እንዳ ሸሞንተ ኔው ደቕሺ ዝሓዛ በጠሎኒ ናይ እንዳ ሸሞንተ ማለት እዩ። ብየማንና ከምቲ ናይ ቀደማ እንዳ 31 ኣብኡ ዓዲድና ኣለና ማለት እዩ። ቋሚ፣ ከምዚ ቋሚ ጌርናያ ድፋዕና ኩዒትና 51 እንታይ ይበሃል ኣሎ? ክኣቱን ድፋዕ ኩዕትን ሓንቲ እያ። ዋላ ሰንኮኻ ጌርካ ጉድጓድካ ኩዓት እያ። ምክንያቱ ውፅኢታዊ እዩ። ኣብ ጎልጎል ኮንካ ክትዋጋእ ምስ ዘለካ ዋሕዲ ቀሊል ነገር ኣይኮነን። ንጸላእ ግዳይ ምዃን እዩ። ፍሉይ ዘበሎ 51 ቀልጢፉ ድፋዕ ናይ ምስራሕ ልምዲ እዩ። የዕውተና ኸዓ ነይሩ። ኣብኡ ድፋዕና ሰሪሕና ንጸላኢ ኣብ ኣኾልና ተኸላኺልናዮ ጥራይ ዘይኮነ ብቕጽበት ምስ ናህሩ ከሎ ናህሪ ወሲኽና ንሕና ኸዓ ንሃጅሙ። ሃጅምና ንኸረን ኣቢልና ንጸጉዖ። ማእለያ ዘይብሎም ሰባት ጸላኢ ንቐትል፣ ንሰልብ። ዋሕዲ ብረት ኣለና ኣብቲ እዋንቲ። ቀዳማይ ነገር ኣብቲ እዋንቲ እንታይ ኣለና? ንሕና ሕጂ ምዕቡል ዝኾነ ብረት ኣይነበረናን። ብሬን M16፣ ብሬን ናቶ፣ እዚ ሓምባር ገለመለ፣ እዚ ብሬን ናይ እንግሊዝ ገለመለ ብዙሕ ዝተኣሽሙ ነበረን። እቲ ጽዋርሲ ሓድሽ ናይ ራሻ እዩ ዝመጽእ ዘሎ ሕጂ። ኣብቲ ሰዓቲ ንዕን ማሪኽካ ኢኻ ናብ ኣጦያ። ዕጥቅና ትፈልጡ ኢኹም፣ ኩልኹም ዝፈልጦ ዕጥቂ ብድሕሪና ዝመጸና ዕጥቂ ተሰሚዑን ተራእዩን ኣይፈልጥን እዩ። ምግብኻን ዕጥቅኻን ክዳንካን ኩላ ካብ ጸላኢኻ ኢኻ ትረኽቦ። ከም ኣመሉ፣ ከም ኣመልና ኸዓ ንሕና ኸዓ ነቲ ጸላኢ ቀቅፍና ምስ ወሰድናዮ ኣብኡ እንታይ ንማርኽ? ሓንቲ ሓደ ዙ፣ ሓደ ረሻሽ ኣብታ በራኽ ምስ መኪኑ ተሓዝ ክልተ ታንኪ ድየን፣ ክልተ ታንኪ ኣብ እንዳቐፍቀፍና እንዳ ኣርቶላ ሃፍ ነብሎ ንጸላኢ ንኸይድ። ተመለሱ ብሉና። ምኽንያቱ ክትከይድ እንተኾንካ ጸላኢ ማዕበል ሒዙ ክመጸካ ስለ ዝኽእል ክትዳኸም የብልካን። ስውእን ክትከፍል የብልካን። ኣብቲ እዋንቲ ሓንቲ ሽዑ ብታ እዋንቲ እያ ዝኸፈልናዮም ከም ዘለካ ዘለኹ ሓያላት ተጋደልቲ ከፊልና ብሉጻት ከመይ ዝኣምሰሉ ወዲ ባሻይ እቲ ኮሚሰር ጋንታ ኣብኣ እንዳርኣናዮ ቦምባ ድርቤን ኣብዛ ነብሱ ተሰዊኡ። ክፍላይ ዓደም ዘማት ጎበዝ ከመይ ዝኣምሰለ ጎበዝ በጽሒ ኣብኣ ተሰዊኡ። ኣስማቶም ዘይረሳዕኽዎ ዝኾነ ኣብኣ ቁሩብ ከፊልና ኣብታ መጀመርታ ዝኣተናላ፣ ምኽንያቱ ጻዕቂ ጸዲ ነይርዎ ጸላኢ፣ ብርቱዕ ጻዕቂ ስለ ዝነበሮ ዝፈስስ ጥይት ክነግረካ ኣይክእልን እየ። ሓንቲ ጥይት ክንትኩስ 1000 ጥይት እያ ትመጽእ። ከም እንጣጢዕ ናቱ። ንሕና ጥይት ተጠንቀቕ፣ ኣታ ወዲ ጥይትካ ተቆጻጸር፣ ኣታ ወዲ ጥይትካ ኣይተብል፣ ስጋዕ ካብ ጸላኢ ትረክብ ክትጥንቀቕ ኣለካ። ምኽንያቱ ብድሕሪኻ ትጽበዮ ጠያይቲ የብልካ ንስኻ። እተን ኣብ ዕጥቅኻ ዘለዋ ጠያይቲ እየን። ካብኡ ንዕአን ተኩሽካ ኢኻ ካብ ጸላኢ ክትዓጥቕ ዘለካ። ዝቕረበልካ ሰናዱቕ፣ ዝቕረበልካ ባጀት ዋላ ሓንቲ የለን። ተጠንቀቕ እናተባሃለ፣ ዝኾነ ከም ዝብለካ ዘለኹን ፍጥነት ነይሩ። ተጋዳላይ፣ በዓል መዓርግ ተጋዳላይ ክትሪኦ ከለኻ፣ ሕጂ ኣብ ስእልኻ ክትሪኦ ከለኻ፣ እንታይ ዓይነት ፍጥነትን ብልሕን ነይርዎ። ብቕጽበት ስጉምቲ ተወሲድዎ፣ ከም ዝብለካ ዘለኹ፣ ዝማረኽና ማሪኽና፣ ዝኣክል ዕጥቂ፣ ስንቂ ከይተረፈ፣ እቲ ገዓት ዝጓሓፍናዮስ ካብኡ ቆርጠምጠም ረኺብና፣ ኣብቲ ናተን ሕጂ ነው ዝመጻ ማለት እዩ። ኣሳጊርናየን፣ ካብኡ ሃሪምና ንድሕሪት ንምለስ፣ ቀዋሚ ቦታ ንሕዝ። ኣብ ገንፈሎም እዩ ሕጂ። ተደጋጋሚ ጸላኢ ዝፍትን፣ ተደጋጋሚ ሕምሸሽ፣ ተደጋጋሚ። ሕጂ እንታይ ይገብር ኣሎ ጸላኢ? ብበዓል መን ኢኻ ትብሎ፣ በዚ ሰሜናዊ ሳሕል ዘብል መንገዲ እንዳ በዓል 70 ዝነበራሉ ብርቱዕ ዝኾነ ነጎድጓድ ብባሕሪ ዝመጸ ማለት እዩ። ሓያል ዝኾነ ስጉምቲ ንሱ ናቕፋ ይኸይድ ዘሎ። ብዝፈኾሰሉ ቦታ ኸዓ እዩ ዝሃርም። ኣበየነት ፈኳስ። ስለዚ ማእለያ ዘይብሉ መጥቃዕቲ ይፍንወሎም፣ ብጾትና ሃርሞም ከም ዘለዉ ንፈልጥ። ናባና እውን ዝገድፎ ኣይነበረን። በዚ ንእንዳ 8 ከም ዝሃድን ሃዲንዋ ዝብርኸ ቦታ እንዳሃለወት ኮላ ብቕጽበት ንዓ ስጉምቲ ወሲዱ መጥቃዕቲ ይፍኑ። ብዙሕ ተቢሎም ማለት ኣብ ክርክር ኣትዮም። ዓጎምበሳ እታ ዝባን ይደይቡ። ንሕና ገንፈሎም ኣለና፣ ንሱ ከዓ ዓጎምበሳ ኣሎ። ትብረኸ። ዓጎምበሳ ንገንፈሎም እንተሪኢኻዮ ሲ ብሓውሲ ድሕረና ኮይና ዓብዪ ጎቦ እዩ፣ ኣብ ልዕለና እዮም። እንድሕር ንዑ ሒዞሞ ንሕና ኦሮማይ ከነሰሓብ ክንግደድ ኢና ማለት እዩ። ንዝኾነ እሳቶም እንዳ 8 ብዙሕ ዝከራኸሮም ነይሩ፣ ካብ ቀዳማት ሒዙ ኣዝዩ ዝከራኸሮም። እዚ ሓንሳእ እንድሕር ኣሲሩልካ ከምኡ፣ ከምኡ ንሕና እውን ከምኡ ኢና። ክትከራኸር እንተደሊኻ፣ ክትከራኸር ከለካ ሓደ ዕላማ ክትሃርም። ሕጂ ዕላማ ነይሩ፣ ሓድሽ ኣሃዱ እዩ ተሃዱ። ንዓና ኣብዚ ገዲፉ ንጸጋምና ሓያል ዝኾነ መጥቃዕቲ ስለ ዝወሰደ፣ በዚ ኸ እንዳ 30፣ ብየማን ኸ እንዳ 31 ከ ብርቱዕ መጥቃዕቲ ፈንዩ፣ ብርቱዕ ዝኾነ መጥቃዕቲ ኣባና እንዳፈኾሰ መጺኡ ሕጂ እቲ መጥቃዕቲ ማለት እዩ። ምኽንያቱ ድፋዕና ኩዒትና ሕጂ ንሕና ዝመጽእ ትመጽእ ዋላ ናፓል ተኻዕወ ዋላ ገለ ተገበረ ነቕ ኣይንብልና ሒዝና ኢና። ሃዲምና ገለ መለ ኢና ሽዑ ደልዲልና ኢና እብለካ ኣለኹ። ሰሙን ተጸኒሕናስ ድልዱል ድፋዕ ነቕ ዘይብል ዋላ ነፋሪት ሃሪማቶ ዘይህረም ዘይፈርስ ድፋዕ ንሰርሕ ዝኾነ ግዜ ኣኺሉ እቲ ናይ ምንስሓብ ከም ዝብለካ ዘለኹ መጥቃዕቲ ይበርትዕ ስለ ዝነበረ ምንስሓብ ከነንስሓብ ንግደድ። ናበይ? ንበዓልዚ መን ኢኻ? ግዝግዛ። ንግዝግዛ ንኸይድ። ኣየላግወካን እዩ። ዓጋምበሳ ብቐንዱ ወፂኡ ስለ ዝነበረ፣ ዓጋምበሳ ወፂኡ ኣሎ። ግዜ ሃበና፣ ንመን ኢኻ ትብል፣ ንግዝግዛ እውን የርክበና። ኣብ ግዝግዛ ሓደ ቁሩብ መዓልታት ንጸንሕ። ምክንያቱ ቀልጢፍካ ቀልጢፍካ ክትከይድ የብልካን። ዝኸይድ ንብረት ኣለካ፣ ዝእከብ ንብረት ኣለካ፣ ህዝቢ ኣለካ፣ ማእለያ ዘይብሉ ዕሶም፣ ማእለያ ዘይብሉ ነገር እዩ ዘሎ። ሓደ ሓይሊ ማእለያ ዘይብሉ ንብረቱ ሒዙ ንክኸይድ ቀሊል ነገር ኣይኮነን። ብገንፈሎም ዝመጽእ ሓይሊ ናብኡ መጺኡና ኣሎ። ሕጂ እንዳ 58 ናብኡ እዩ ነይረ። ናህና ገሊኡ እውን ናብኡ እዩ ነይሩ። ሕጂ ንገንፈሎም መጺኡ ኣቑሑቱ ጠርኒፉ ከይድ ተኾይኑ ሃታ ሃታ ኢልካ ዝኾነ ነገር ኣይኮነን። ዋላ ብዙሕ ንብረት ኣይሃልወና። ይጥቀም ኣይጥቀም ቁጠባ ኣለና ሕጂ ንግዚኡ። ኣብኡ እቲ ገንፈሎም ሓደ ማእከላይ ቁጠባ ነይሩና እዩ። መካይን ኣለዋን። ሓንቲ ዒኒን ትብል ከም ገለ መኪና ጌርካ ንዕባ ሰደዳ ቀልጥፍ ባታ ወዲ ሃይ ሃየ እንዳበልካ እዩ። ምክንያቱ ከም ድሌካ ቦግ ኣቢልካ መኪና ትረኽቦ ነገር የለን። ከተንሳሕብሲ እተን ዘይጠቕማ ናይ ወርሒ መሻርፍካ ድዩ ናይ ሰሙን መሻርፍካ ንባዕለን ክትወስደን ኣለካ። ጸላኢ ክረኽበን የብሉን። ካብ ዘላታ ተቐወሰታ ድዩ ዝበሃል እዎ ከይኸውን ምእንቲ እቲ ንብረት ክጸላኢ ዋላ ሳንቲም እውን ዋላ እዛ ሳንቲም ናትና ክረክብ የብሉን። ኮንጎና እውን ክረክብ የብሉን ክነግረካ ከም ሬሳና ከም ዘይረኽቦ ጸላኢ ትፈልጦ፣ ከም ዝግረም ጸላኢ ትፈልጦ ዶ? ሬስኦም ኣበይ ኣሎ? ሬሳና ኣይረኽቦን እዩ ጸላኢ። ሬሳ ህዝባዊ ግንባር ነግደፎ፣ ውግእ እሞ ናበይ ክረኽቦ? ስውኣትና ጸላኢ ክርእዮም ክረኽቦም የብሉን። ዝግረም ዝነበረ ጸላኢ ይሞቱ ድዮም ኣይሞቱን ስጋዕ ዝብለሉ ደረጃ ነይሩ እዩ። ብልክዕ ሬሳ ተጋዳላይ ህዝባዊ ግንባር ተሰጢሑ ዝረኽቦ ነገር የለን። ኣጋጣሚ ጽንኪርኳ ሓደ ክልተ ከም ገለ ተረኺቦም ዳንኬራ ክገብሩ እዮም ዝውዕሉ። እቲ ናቶም ሬሳ ዘፍ ኢሉ ከም ዝቖጽለ ዋላ ሓንቲ እዝኒ የብሉን። ለሚዶሞ ድዮም ህያቦም ድዮም ወሲዶሞ ከመይ ዓይነት እዮም ዋላ ክርዳእካ ኣይክእልን እዩ። ሓደ 1000 ዝኾነ ነቶም ረጊፎም ከለዉ እንዳረኣይዎም ሓደ ናህና እንተረኺቦሞ ነቲ ሓደ ናህና ሆይ ሆይ ክብሉ ጎይላ ገብሩ። ገርመካ እዩ። እቲ ሞት ናቶም ህያብ እዮም ዝወስድዎ። ንሕና ከምኡ ኢና ሓንሳእ ገርመና እዩ። እዚኦም ህያብ ድዮም ወሲዶም? 1000 ተረፍሪፎም ሓደ ስዉእ። ከም ወዲ ኣራዊት መሮር ካብ ትቕመጥ፣ ልዕሊ 20 ዓመት ብረት ካብ ትሕንገጥ፣ መንኩበይ ረብሪቡ ወፂኡ እኳ ኣይፈልጥን። ከምትዕወት ተኣምን ብልሕኻ ኣይጎድልን። ከምትዕወት ተኣምን መሊስካ ተሓንን። ብትዕቢት ዓዊሮም ቡምባ ረቢፅዎም። ንብሱል ጥበብካ ብባጫ ንዒቖም። ከም ወራዶ መርዓ ሆና ኣበሉ መፂኦም። ክሓኩኻ ፍጹም ካብ ትርኢት ናይ ዓለም። ክሓኩኻ ፍጹም ካብ ትርኢት ናይ ዓለም። ክሓኩኻ እምበር ፍጹም ካብ ትርኢት ናይ ዓለም። ተጋዳላይ ግርማይ ዓንደ ወዲ ዓንደ ሓደ ካብቶም ኣብ ግዜ ምዝላቕ ናይ 78 ንጸላኢ ኣብ ዝተፈላለየ ከባቢታት ዞባ ዓንሰባ ክሳብ ኣፍ ደገ ናቕፋ እናርገፉ ካብ ዘዝለቑ ተጋደልቲ ህዝባዊ ግንባር ሓደ እዩ። እቲ ምዝላቕ ኩላቶም ተጋደልቲ ከዘንትውሉ እንከለዉ ከም ሕሱም ምረት ነይርዎ እዩ። ተጋዳላይ ወዲ ዓንደ ግን እቲ ምረት ሕጂ እዩ ምረት ኮይኑ ዝረኣየኒ። ሽዑ ግን ከምዚ ናይ ሕጂ ይረኣየኒ ይነበረን በሃላይ እዩ። ነቲ ምረትን መኸተን ናይ ተጋዳላይ እናስተንተነ ክዝክሮ እንከሎ። ሕጂ እየ መሪር ዝብሎ ኣነ። ኣነ ሕጂ መሪር ዝብሎ ሕጂ መሪር ምዃኑ ይስምዓኒ። ኣብቲ እዋንቲ ኣዝዩ መሪር፣ ኣዝዩ መሪር። ግን ነቲ መሪር ከመይ ጌርና ንመልኮም እምበር ክዳን የለን። ማልያ ዘይብሉ ቁማላትን ማልያ ዘይብሉ ጭብጭብ፣ ከመይ ማልያ ዘይብሉ ጭብ፣ ማልያ ዘይብሉ ገለ መለ። እንታይ ክብለካ እየ ብዛዕባ እንታይ ክዳን? ክዳን ዝበሃል ነገር እሞ በየን እሞ ማጸካ ክዳን? ረኺብካ ይረኺብካ እኮ ካብቲ ጸላኢኻ እቲ ቴንዳ ኢሉ መዕቐል ማይ ዘምጽኦ እንዳቆረጽካ ስረ እንዳገበርካ ካብ ጃኬቱ እንዳገበርካ ሓንቲ ጃኬት ንክንደይ ሰብ ቁምጣ ስረ ከም ገለ እንዳገበር ማእለያ ዘይብሉ ጸገም እዩ። ጸገም ክትገልጾ እውን ኣይጸገም። ዝብላዕ ይኹን ዝስተ ምናልባት እንታይ መኽሰብ ኣለካ? እንተ ሃሪምካዮ ንጸላኢ ብቕጽበት ሽዑ ርእዮ እንዳሰሓብካ ከለኻስ ሃሪምካ ካብ ጸላኢኻ ትድረር። መርመም እዩ። ካብቲ ጫምኡ ኣውፂኻ ብቕጽበት ብዕጽቅኻ ትሰፍዮ። እንዳ ኸድካ እዩ ዝብለካ፣ እንዳ ሰሓብካ እዩ ዝብለካ። እንዳ ሰሓብካስ ትማርኽ። ኣነ ዝገርመኒ ሽዑ ብቲ ናይ ጎንፈሎም ሲ እታ ታንክ ዝተማረኸት እንተ ክንደየን ዝኾና እንተ ኣርባዕተ እንተ ሓሙሽተ ቡምባ ክኾና ከላ ኣብ ዝኾነ ኣብቲ ክሳድ ኮይና ዝተኩሻ። ዋ፣ ወነንቲ ታንክ ኮይና ዶ ገለ ኢልካ ኣብ ዝኾነ ሆሆ ኢላ ስሒቓ የብላን። ግን ዝኾነ ታንኪ ወኒና ኢልና ንሕና ወነንቲ ታንኪ። ታንኪ ብምንታይ እያ ትማረኽ ዘላ? ብክላሽን እያ ትማረኽ ዘላ። ተጋዳላይ ኣብ ዝባና ደይቡ ከም ዝርጉም ኣራዊት፣ ጎቢጡ እዩ ንታንክ፣ ንታንክ እንዳተኮሰት ከላ ኣብ ዝባና ዝትኩስ ሓንቲ ረሳዕ ኮልካ ሓደ ብጻይና ሳብቲ ሻምብቆ ነቲ ኣውቲስታ ክሃርም ክብል ሲ ኣብቲ ሻምብቆ ከሎ ተኩሻ ኣንጢባቶ። ትብዓት እየ ዝነግረካ ዘለኹ። ታንኪ ከም እንታይ ትሪኣ መስለካ? ከምዚ ኣድጊ ከምኡ ኮይኑ እዩ። እቲ ንእስነት ድዩ? እቲ እንታይ ዓይነት ወኒ እዩ? ክትገልጾ ብዙሕ ጸገም እዩ። ሕጂ እቲ ትብሎ ዘለኻ እቲ ምረት፣ ክትምረት ደኣ እሞ ክላሽንን ታንክን ክትዋጋእ ከለኻስ ካብዚኣ ትኸፍእ መረዳድያ። ታንክን ክላሽንን ትማረ ትዋጋእ። ታንክን ክላሽንን እየ ዝብለካ ዘለኹ። ኣርፒጂ እንተረኺብካ ናቶም ኣርፒጂ ኢኻ ትረክብ፣ ኣርፒጂ ናቶም እንተረኺብካ፣ እተን ዝረኸብካዮም ቡምባ ንዕም ባግባግ ኣቢልካ፣ ብድሕሪኡ፣ ጉንድኻ ሒዝካ ምኻድ እያ። ቡምባ እንተስኢንካሉ። እታ ኣርፒጂ ናቶም ኣላቶም፣ ካብ ኢትዮጵያ ዝመረኽካያ። እተን ቡምባ ምስ ሃብካየን፣ ጉንድኻ ምስ ሓዝካ፣ ጉንድኻ ስጋዕ እተን ቡምባ ትረክብ፣ ጉንድኻ ሒዝካ ትኸይድ። እንደገና። ኦኬ። ብዝኾነ፣ ከምዚ ኮይኑ፣ ብዛዕባ ምረት ዘምጻኻዮ ህዝብና ደሓር እንታይ ኣሎ? ምሳና ዝኸይድ ህዝቢ ነይሩ። ካብ በዓል ከረን፣ ካብ በዓል ማእለያ ዘይብሉ ህዝቢ። ብእግሩ ቆልዑት፣ ናቲ ሓፋሽ ዱዋ ዝነበረ ጸላኢ ክናሕሰልካ ኣይክእልን። ኣቐዲሙ ማእለያ ዘይብሉ ዝበልዐ ጸላኢ ከም ዝነበረ ስለ ዝፈልጥ፣ ሕጂ እውን ኣብ ትሕቲ ህዝባዊ ግንባር ነይሩ ሰላም ክህቦ ከም ዘይክእል ስለ ዝፈልጥ ህዝቢ ተኸኪቡ ምሳና ከይዱ። ኣብ ፈቐዶ መንገዲ ኢኻ ትሪኦ። መካይን የለዋን። ዓርጎጎ ጉላ ከም ገለ ሓንቲ ኤንትሪ ዳ ከም ገለ ትመላለስ ነይራ። ስቕ ኢልካ እንዳተኽተኽካ፣ እንዳተኽተኽካ ከዓ ኣብኡ ተጨፋሊቕካ ከምዚ ዝኸይድ፣ ዝኸይድ ኣቑሑት ምስኡ ዝኸይድ ገለ መለ። ዝበዝሕ እኳ ሕጂ ዋላ ቆልዓት ሰበይቲ ይኹን ካልእ እተን እንዳ ህዝቢ ዝበሃላ ንባዕለን ብቐንዱ ብኣጋር እዩ ዝኸይድ ነይሩ። ውጉኣት ከርምመካ ሓንከስ እንዳበሉ ውጉኣት። ረፎ ሓደሽቲ ህሩማት እዮም። መኪና የለን። ጸላኢ እውን ክማርኾም ኣይደልዩን እዮም። ቡምባ ገይሮም ነብሶም ከጥፍኡ ተዘይኮኑ። ምናልባት ተጋዳላይ እኮ ጸላኢ ክማርኾ ኢልካ ኣይትሕለም። ከጥፍእ ኣለዎ ነብሱ። ብዘይ ስክፍታ። ሓያል ሓደገኛ ወኒ እዩ። ሕጂ ጠልፈፍ እናበሉ እቶም ተጋደልቲ ንሶም ከተፋኑ ኢኻ። እቲ ዓንተ ወይ ክብለካ ጸናኹ፣ ሕጂ ቀልጢፍካ ከተንሳሕብ ኣይትኽእልን ኢኻ፣ ማለት መዓት ጸገም ኣለካ ዝበልካ ውግኣት ኣሎ። እቶም ውግኣት ሕጂ ተሰሪዖም ጽርግያ ጽርግያ እዮም ዝኸዱ፣ ጠልፈፍ እናበሉ ኢዶም ተሃርሙ እኳ ደሓን ጸገም የብሎም። እቶም እግሮም ህሩማት ገለ መለ እንዳበለት እታ ዝብለካ መኪና ካብቲ ኣብቲ ተብጽሕ እንደገና ትምለስ፣ ከምኡ እንዳገበርካ ብሓያል ዝኾነ መስገደል ከባቢ በዓል ሕዳይ በጺሖም። ንሕና ናብቲ ከባቢ ከለናስ በዓል ሕዳይ በጺሖም ተባሂሉ፣ ብዝኾነ ኣብኡ በጺሖም ኣብቲ በዓል ሕዳይ ከባቢ ኣብኡ ኣዕሪፎም። ሓይሊ ጸላኢ ሕጂ እውን ናህሩ ኣይቀነሰን፣ ይውስኽ እዩ ዘሎ፣ መዓልታዊ እዩ ዝውስኽ። ሽሾ ሰራዊት ዘለዎ፣ ሽሾ እንስሳ ኸዓ፣ ዋላ ሓንቲ እንታይ ይገብር ኣሎ፣ እንታይ ዕላማ ኣለዎ ዘይፈልጥ ሓደ እንስሳ እውን ዘይብሉ ድሁል ኣብኡ ዝኾነ ሰራዊት ናይ ጸላኢ ስለ ዝዓመረ ስለ ዝበዝሐ ንሕና ንበዓል ሕዳይ ከነንሳሕብ ተገዲድና። ንነቕፋ ኢና ሕጂ ንኸይድ ዘለና፣ ብቐንዱ ንሕዳይ ኣይኮነን። ሕዳይ ከም መኣከቢ ዝእከብ ዝብሉ እቲ በትን በትን ዝነበረ ንሕዳይ ተኣኪቡ፣ እንዳ ህዝቢ ወይ ትበሎ፣ እንዳ ገለ ትበሎ፣ ኣብኡ ተኣኪቡ። ንሕና ኸዓ ምንስሓብ ኮይኑ ካብ ዝብለካ ዘለኹ ናበይ ንመጽእ? ናብ ከባቢ ሕዳይ። ኣብቲ ብርኽ ዝበለ ናብ ዓበት ሕልፍ ኢልና ኣብኡ ጠጠው ንብል። ምኽንያቱ ቀልጢፍካ እንድሕር ከይድካ ማእለያ ዘይብሉ ከም ዝብለካ ዘለኹ ውግኣትና ኣለዉ፣ እንዳ ህዝብና ኣለዉ፣ መዓት ሓፊሽ ኣለዉ፣ መዓት ገለ ኣለዉ። እዋእ፣ እንታይ ይብል ሕጂ ዕንዲ ቁርኣን ዝክርና፣ እታ እዚ ንብረት ይግዕዝ ዝኾነ ህሉ፣ ዝጠቅም ዝጠቅመላ፣ ዘይጠቅም ገዲፎም እንተዘብሎ ጸላኢ ይደፍኣሎም ስለ ብቕጽበት ዘርከበካ። ብቕጽበት። ንሱ ብመካይን ዝኸይድ፣ ንስኻ ብእግርኻ ትኸይድ። ንሱ ጽጉብ እዩ፣ ንስኻ ጥሙይ ኢኻ። ንስኻ ዕሩቕ ኢኻ። ዋላ ሓንቲ ድሓር ወኒ ይስምዖ፣ ይሃድሙለይ ኣለዉ ስለ ዝበለ እሱ ዝስምዖም ወኒ፣ ድሓር እንስሳ እዮም። ዋላ ትሪኦም ከለኻ እንስሳ እዮም። ጥራሕ እዮም ዝብሉ ከምዚ ከይዶምልና ከይድና ስዒርና ዝዓይነቱ። ንሕና ሽዑ ከምዛ ልሕፂ ኢኻ ትለሓፅ፣ ሆይ ትብል ገለ ትብል፣ እቲ ጭርቃን እኳ ሽዑ ዳርጋ ቀኒሱ። እዚ ኩሉ ንስሕቆን እዚ ኩሉ ሆይ ንብል ነበርናን። ዋላ ሓንቲ ኣብ ጽንኩር ግዜ ትዕንድር ዝነበርካ ሽዑ እንታይ ይኾነካ? ምግቢ የለን፣ ዕርቃን ኣሎ፣ ድኻም ኣሎ። ዝኾነ ኣርክብ ኢልና ዝኸበ ነፍዓበት ሕልፍ ኢልና ጠጠው ኢልና ሓንሳእ ቀልጢፉ ኣይደንጎየናን፣ ኣይደንጎየን ብለካ ኣለኹ። ኣርኪብና ንሕዳይ ንወርድ። ሽዑ ምሸት ሕዳይ ወሪድና፣ ቁሩብ ጸኒሖምና። ኣዶ ገለመለ ዶ፣ ኣብኡ ኸዓ ራሕሪሐንኦ መግቢ ፊኖ ነይርወን ቀለበን ተባህለ፣ ኣብኡ ተራሕሪሑ ጸኒሕና። ዝኾነ መግቢ ስለ ዘይነበረና፣ እሱ እኳ ንዓና እቲ ፊኖ፣ ወዲ ፊኖ እኳ ንዓና ጠቒሙና። ዝኾነ ብርኩታ ዝኽእሉ ነይሮም፣ እምኒ ርሲንካ ገለመለ። ብርኩታ ገይሮምልና። በብዘለኻዮ ጉጅለ ጉጅለ፣ በብጥዕመካ ኢኻ ጉጅለ ኾንካ ብርኩታ ገብሩልካ፣ ጨቐም ጨቐም ኢልና በሊዕና። ኣብ ዝኾነ ኣዕሪፍና ንጽባሒቱ ኣንጊህና ናቕፋና ንግስግስ። በዚ ጽርግያ ዘይኮና ሕጂ፣ ብሕዳይ ዘይኮና ከይድና ዘለና ሕጂ ብጸጋም፣ ብሓራስ ሓርማዝ ንጸጋም ኣቢልና፣ በዚ ፎርኔሎ ከባቢ ዝበሃል ዘሎ ሕጂ ብኸብኡ ኣቢልና ኢና ናቕፋ ንኣትዋ ማለት እዩ። ናቕፋ ወርሒ 2 እዩ ነይሩ። ብጣዕሚ ዛሕሊ፣ ብጣዕሚ ዛሕሊ፣ ብጣዕሚ ዕፍዒፍታ ነይሩ። ኣብቲ ሙቐት ጸኒሕና፣ ኣብኡ ቁሪ ከርዲና፣ ዝኽደን ኮበርታ ኣይትፈልጦን ኢኻ። ነጸላ የለን። ካብ ጸላኢ ዝማረኽካየን ኩሽኽ ዶ፣ እዚ ከብርሌቶ ገለመለ ዝማረኽካየን ዓቢ እንተኾይኑስ፣ ኣነ ሓንሳእ ዝገርመትንስ በዓል ባህታ ገብረን መን እዮም? መርሓኖ፣ ሃይለ መርሓኖ እንዲዮም መቒሎማ፣ ሓንቲ ደኣኻትሎስ መቒሎማ፣ ክልተ ጠረር ኣቢሎም መቒሎማ። እዚ ኮብርሌቶ እያ ካብ ጸላኢ ዝማረኽዋ። ሕጂ ቁሩብ መኾርመይ እንድሕር ረኺብካ፣ ንዓ ኣቢልካ ጭብጥ ኢልካ ተኸዲንካ ትድቅስ። ብዝኾነ ኣብኡ ዝነበረ ቁሪ፣ ኣነ ሽዑ ዝከረኒ እንታይ ገይረ፣ ዓቕለይ ምጸበበኒ፣ ጉድጓድ ኩዒተ ኩዒተ፣ ድፋዕ ኳዕቲ ተባሂሉ ሕጂ፣ እትው ኢልኩም ቀልጢፍኩም ድፋዕ። ኣነ ግን ድፋዕ ከም ዝውሕድ ደኺመ እየ። ጉድጓድ ኩዒተ ኩዒተ ከምዚ ተኸትሎ ፍሒራ ፍሕር ፍሕር ኣቢለ፣ ሳዕሪ ብታሕቲ ሳዕሪ ብላዕሊ ገይረ ባጥ ኢለ ደቂሰ። እሞ ናበይ ኸይዱ? ናበይ ኸይዱ ብሉ? ዛሬሉ እንታይ ይብሎም? እታ እዚ ዋላ ናቕፋ ከይዱ ኸውን እንታይ ግደፎ በዓል ፈልጥ፣ ናቕፋ ከይዱ ኸውን፣ ናምታይ ከይከይዳ እዚ ንዑ ትኸውን ዶ ጠፍኦ እዩ ገለመለ ኢሉ እዩ ኣስሒቖም። ኖ፣ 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 ገለ ተመን ካይ ንኽሰዶ፣ ገለ ኢሎም ዝኾነ። ኣታ ተመን ንባዕሉ ተመን ንኽሰዶ፣ ግደፎ እንዶ፣ ግደፎ ጥራይ። ኣይ ንኽሰን እዩ። በየን ከ ነይሩ? ዝረኣየኒ ኸ የለን። ስሉኽ ኢለ ከይደ ብቕድሚት እየ፣ ኩዒተ ኮይተ ኣትየ። ክጥዕም እታ ጉድጓድ፣ ምኽንያቱ ሳዕሪ ብታሕቲ ሳዕሪ ብላዕሊ ገይረላ፣ ንሶም ከሪዶም እዮም። በጥ ኢለ ደቂሸ፣ ፀሓይ ምስ መረቐ፣ ደሽኳ ይትኮስ። ፀላእ ድሮ ረኪብና ኸዓ ሕጂ። እቲ ሕዳይ ኮይኑ ናበይ፣ ናብ ደንደን ገፁ ይትኩስ እሞ፣ ትኩስ ሰሚዐ ብድድ ይብል። ዋ! እንታ ተማዓት እዩ። እንታ ፀላእ ኢሉ መቆተሎ። እንታይ ክትገብር ንቕድሚት ከድካ? ኣብዚኣ ከይትርኢና፣ ኩዓት ከይትብልና፣ ኣልኣቦ ኢለ ስሒቖም። ብጣዕሚ እቲ ፍቕሪ ክነገርካ ይክእልኒ። ስለምንታይ ተበላፂ ኢኻ ገለ መለ እምበልካ ኣብ ዘመንና ሕጂ። ስሒቖም። ኢለኩም እንዲ ኣነ ጠጥዑሙ ይተሓልፎኒ፣ እዚ ክፍኣት መጋብረ፣ እዚ ደኣ መን ሓስቦ ኢሉ ብቕድሚት ደቂሸ። ብዝኾነ፣ ፀላኢ ኣብ ደንደን። ደንደን ሽዑ ኣበይ ኣለና ንሕና? ኣብዛ ውፁእ ምሰልና፣ እታ እንዳ ሰለስተ ንሕና ዝነበረት እዛ ሕጂ ቮሊቦል ዶ ገለ ዝብላ ዘለዉ ታሕቲ ካብ ፅርግያስ በዚ ክትከድ ከለኻ ንፀጋም ማለት እዩ። ኣብኣ ኣብታ ጥቓ ፅርግያ ማለት እዩ። እታ ሓይሊ ናትና ማለት እዩ። ካብኣ ንፅባሒታ ዝገርም እዩ ፀላኢ፣ ፍጥነት ናይ ፀላኢ ርኢ ሕጂ። ንሕና ኣበይ ኣለና? ኣብዚ ከባቢ ፅርግያ፣ ኣብዚ ከባቢ ፅርግያ ኢና ዘለና። እንዳ ሸሞንተ በይ ኣላ፣ ዝባን ደንደን፣ እታ ርእሳ። ፀላኢ ንዓ ኣይደፍኣን እዩ። ንዓ ደድሕሪኣ እዩ ዝኸይድ። እንዳ ሸሞንተ ደድሕሪኣ እዩ ዝኸይድ። እንታይ ሕማም እዩ ዘለዎ ይርዳእካኒ እዩ። እንዳ ሸሞንተ በየን ኮይና፣ ብየማና እቲ ዝበረኸ ጎቦ ፀላኢ ክድይቦ ይክእልኒ እዩ። በየን ብፅርግያ እዩ ዝመፀና። ንበዓል ፈርኔሎ ዘብል ሲ ብዙሕ፣ ክሳይ ገብሮ ክመፆ ይክእልኒ ተባሂሉ። እንዳ ሸሞንተ ከዓ እንደገና ትኽእል ናበይ መፀ? እንዳ ሸሞንተ። ዘመዱ ድዩ ክገብራ ደልዩ ዋላ እዋ፣ ናብኣ መፅእ። ሕጂ እታ እንዳ ሸሞንተ ይበስዓ ፀላኢ። በሲዕዋ። ብቕፅበት ንሕና ኣበይ ኣለና? በጦልና ሓደ ኣብ ፅርግያ ኢና ዘለና። እንታይ ብልና ፀላኢ እንዳ ሸሞንተ ተበሲዓ ተባሂሉ ብቕፅበት ሰዓት 9 ኣቢሉ ኸውን። ናይ ንግሆ። 8:30 9 ኣቢሉ ኸውን ብገምጋም። እንዳ ሸሞንተ ተደፊኦም ኣሎ። ያላ ተበገስ። ከምዛ ዑፍ። ምኽንያቱ ደንደን እንተሒዝዋ ስምዑ ሞራል ንፀላኢ ቀሊል ነገር ኣይኮነን። ደንደን ክሕዛ ኣይኮነን። ምኽንያቱ ደንደን ሱ ደንደን እንተሒዙ ዋላ ሞይቱ እውን ኣይገድፈልካን እዩ። ሃታ ሃታ ኢልና ብቕፅበት ካብኣ ተበጊስና፣ ንምባ ደንደን ንዝባን ንወፅእ ንሕና። ፀላኢ ደፊኡ ፀኒሑ ብርግፅ። ናቕፋ ሪኣ ኣለኹ ተባሂሉ መዓት ዳንኬራ እዩ፣ ወደፊት ኣይዞ፣ ጌታዬ፣ ጌታዬ፣ በለው፣ በለው፣ ሆ እዮም ዝብሉ ሰቶም። ንሕና ድምፂ የለን፣ ክላሽና ጥራሕ ይትኩስ እምበር ድምፂ ብኣፍና በየን ክትመፅእ የለን። ትድምፅ ጥራሕ ኢኻ። እዛ ደንደን ብዙሓት ኣይሓዝዋን። ኣበይ ፀኒሖም? እቶም ድሕር ኢሎም እዮም እቶም ዝበዝሑ ፀኒሖም። እቶም ንቕድሚት መፂኦም ፀንሑ ውሑዳት እዮም፣ ግን ንዖም ለብሊብና፣ ለብሊብና ሸተት ነብሎም። ከይትምለስ እዩ ዝብሎም፣ ከላስ ኣይዞ ወደፊት ዝብሎም። መዓት ኣብ ዝኾነ ግን ዕድል ኣይሃብናዮን፣ ቀፍቂፍና ንመልሶ። እምባ ደንደን ንናቕፋ ትርኢ ዓይኒ ከም ትድፈን ተገይሩ። ናቕፋ ክረኽባ የብሉን። ንሕና ሽዑ ኣብ ምንዳድ ኢና። ደድሕረና እንዳኸደ ልብና ዝጥፋልና ብጣዕሚ ተጋዳላይ ንባዕሉ ነዲሩ እዩ ሽዑ። ዕርፍቲ ይበካን እዩ። ዕርፍቲ ዋ፣ ተጋዳላይ ከዓ ካብኡ ንላዕሊ ሕጂ ኣብ ምንዳድ ኣትዩ። እታ ምንስሓብ ዝበሃል ዙኽ ዙኽ ድና ክንብል ክንነብር። ስለዚ ደንደን ምሓዝ ማለት ንዓና ቀብሪ እዩ ኮይኑ ስምዓና ነይሩ። ኣብ ግንባር ካልእ ሓሳብ ሓሲብዎ ክኸውን ይኽእል እዩ። ምክንያቱ ካብ ደንደን ከይድካ እውን ቦታታት ኣይክስኣንን ክበሃል ይኽእል ይኸውን። ግን ተጋዳላይ ካብዚ ከይዱ ናቕፋ ኣብ ትሕቲ ፀላእ ክትወድቕ ማለት እሞ ቅድሚ ሕጂ ክንደይ ጀጋኑ ዝበልዐት እዋ ዝነበረ ኒሕ ክነግረካ ኣይክእልን እየ። ድሓር ኣብ እንታይ ምስጢሩ ክትብለኒ ትኽእል ኢኻ? ሕጂ ምስጢር ናይቲ ከም ዝኣምሰለ ሓይሊ እቲ ተጋዳላይ ወናም እዩ። ክሰዓር የብለይን። ኤርትራዊ ወኒ እየ ክብሎ ዝኽእል ኣነ ሕጂ። ክሰዓር የብለይን። ክንሰዓር የብልናን። ንእሽተይ ቦታ እንተልቂቑካ እኮ ዘይነበረካ ሕማም ኢኻ ትሓምም። ንእሽተይ ቦታ ካብዚኣ ናብዚኣ እንተልቂቑካ ስለምንታይ ለቂቐ ናብ ነብሪ ኢኻ ትቕይር። እዚኣ ክረኽባ የብሉን። እዛ እምባ ደንደን ትበሃል ሲ ክረግፃ የብሉን። ተጋዳላይ ህዝባዊ ግንባር እቶ ዝብል ሓላፊ የለን። ሓላፍን ተራን ስኢለ ኣብ ሓንሳእ ትዋጋእ። ከም ሰብ እዩ። ኣነ ሓላፊ እዚ ርእየዮ እቶ ኢልኒ ከምዚ ኢልኒ ሓላፊ ዝብል ሰብ ሓሳብ በሎ። ከማኻ ስኢሉ ዝዋጋእ ስኢልካ ኢኻ ትኸይድ። እምበሺ ሓላፊ ተመለስ ከማን ክብሎ ከሎ እቶ ክብለካ። ያቕለቃ እታ ወዲ ተመለስ። ናብ ዝብላ እታ ወዲ ከይትህረም እንተዘይኮይኑ እምበር እቶ ዝብል ሓላፊ ኣብ ህዝባዊ ግንባር ሰሚዐ ኣይፈልጥን። ክጎቱኻ ካብ ርሑቕ ጎዮም ብርኮም ሰቢርካዮም። ፋይዳ ይብሉን ምኩ ሓናኒ ንቕሓት ይወሳኒ። ክጎቱና ካብ ርሑቕ ጎዮም ብርኮም ሰቢርናዮም። ፋይዳ ኣይብሉን ምኩሕ ሓናኒ ንቕሓት እዩ ወሳኒ። ምድርን ሰማይን እንተተላገበ ከም ዓይኒ መርፍእ ኩሉ እንተጸበበ ኣርሁ ተብሎ ሓጹር ፈንጢስካ ናይ ኩሉ መፍትሕ ናብ ኢድካ ጨቢጥካ ተጋዳላይ ዝብሉኻ እንታይ እዩ ፍጥረትካየ። ኣብ 1978 ዓመተ ምህረት ስርዓት ደርግ ናይ ኢትዮጵያ ገዚፍ ሓገዝ ናይ ሕብረት ሶቭየት፣ ናይ ደቡብ የመን ከምኡውን ናይ ሊብያን ኲባን ስለ ዝረኸበ፣ ነቲ ኣብ ኣፍደገ ኣስመራ በጺሑ ዝነበረ ሰውራ ኤርትራ ካብ ከባቢ ኣስመራ ንምልቃቑን ካብኡ ሓሊፉን ንዘንተ ዕለት ነቲ ሰውራ ንምሕምሻሹን ኣስታት 300,000 ሰራዊት ምስ እልቢ ዘይብሉ ኣጽዋር ኣኽቲቱ ናብ መሬት ኤርትራ ብብዙሕ ኣንፈታት ኣተወ። ህዝባዊ ግንባር ድማ ምስቲ ሽሾ ሰራዊትን ናይቲ እዋን እቲ ኣዝዩ ዝተራቐቐ ዘመናዊ ኣጽዋር ዝዓጠቐን ጸላኢ ብዓይኒ ይብለይ ስኒ ይብለይ ምግጣም ክሳራን ነቲ ሰውራ ኣብ ፍጹም ሓደጋ ዘውድቕ ምዃኑን ብምግምጋም ግድነት ከዝልቕ እዩ መሪጹ። ምዝላቕ ግን ንህዝባዊ ግንባር እንታይ እዩ ጠቒምዎ? ምዝላቕ ንህዝባዊ ግንባር እንታይ እዩ ጠቒምዎ? ንዓኻሲ፣ ንዓኻ ያሓይ ትኾኑ ቁልጽሞም ማእለያ ዘይብሉ ተኣሽሙ ዘለዎም ሰባት ኣጉባዝ እንተመጺኦምኻ፣ ኣብኡ ተገቲርካ ኣይጸንሖምን ኢኻ። ብውልቂ ሰብ እውን እንተሪኢኻዮ። እዚ ህዝባዊ ግንባር ኣብቲ እዋንቲ እግሪ ተኽሊ እዩ። በጽዋር ይኹን፣ ማትሪ ዝኾነ ቁጠባ ይኹን፣ ዋላ ሓንቲ ዘይብሉ ብኳደረ ዝምገብ ዝነበረ ሓይሊ እዩ። ጥይት መግደፎ ጥይት፣ ካብ ጸላኢ እንዳለቆመጸ እንዳመንጠለ ዝነብር ሓይሊ እዩ። ሕጂ ምስ ዓርሞሸሽ ዝኾነ ናይ ወጻኢ፣ ናይ በዓል ራሻ ዶ፣ ናይ በዓል ኩባ ዶ፣ ናይ በዓል የመን ከይተረፈ ዶ፣ ማእለያ ዘይብለን፣ ምስ ተሳዕረ ዝስዕራ፣ ምስ ዝዓመረ ዝዕምራ፣ ናይ ዓለም ነገር ብዙሕ እዩ። ክላ እዚኦም ቁም ነገር የብሎምን ዝብላ፣ ምስቲ ዝነበረና ኩነታት፣ በረኸኛ እዮም እዚኦም፣ ምስዞም ዓበይቲ፣ ምስ ዓቢ ሓይሊ፣ ምስ ናይ ኢትዮጵያ ሓይሊ ይሕሸና፣ ቁጠባ ርሓና ክንምንዝዕ፣ ናብዚ ቦታ እዚ ክንመጽእ፣ ነዚኦም እንታይ ክገብሩልና እዮም ዝዓይነቱ ድዩ? ብዙሕ ነገር እዩ። ዝኾነ ከምኡ እዚ ናይ ዓለምና ነገር፣ ምስ ዝዓመረ ስለ ዝኾነ፣ ምስዞም ዝዓመሩ ናይ ኢትዮጵያ ሃርጋፋት ሓይሊ ኩላ እያ ኣጆኹም ኢላቶም። ራሻ፣ ናይ ራሻ ንብረት ብረብሓ እዩ። ራሻ እኮ ክትጸድቕ ኢላ እውን ኣይኮነን ትነብራ። ክትምንጥል፣ ክትግብት ዝወሰደቶ እምበር ንኢትዮጵያ ሓይላ፣ ንኣፍሪቃ ሓይላ እውን ዝኾነ ንሕና እቲ ምንስሓብሲ እንታይ ጠቒሙና? ምንስሓብ እንተዘይነንስሓብ እሞ ኸዓ ምተሃሞኽና እብለካ ኣለኹ። ዓርሞሸሽ ክመጸካ ከሎ፣ ተተጣጣዊኻ ክትሃርሞ ዘለካ እምበር፣ ተገቲርካ ክትጸንሖ እንተኾንካ እሞ፣ ዘገትር ሓይሊ እውን የብልካ። ታንኪ ድያ ዘላትካ፣ ዋላ መዳፍዕ ዘለካ፣ ዋላ እንታይ መከላኸለካ እስኻ? ዋላ ሓንቲ የብልካን። ንብረትካን ብረትካን መሬትካ እዩ። እሲኣታ መሬትካ፣ ተታቕፎካ መሬትካ፣ ኣጆኻ ትብለካ፣ ተማምኦካ፣ ህይወትካ ትዕቀበካ መሬት እምበር፣ ሓይልን ንብረትን ኣጽዋርን የብልካ። ኣጽዋርካ እቲ መሬትካ ስለ ዝኾነ፣ እቲ ምንስሓብ ንዓና ዓቢ ምክልኻል ኮይኑ ኣደልዲሉ ንጸላኢ በብዝጥዕመና ቦታታት እናጨረና እናጨረና ኸዓ ሓመድ ድማ ህጩ ከም ንልሕፎ፣ ከም ንልሕሶ ዝገበርናዮ ሓያል ሜላ እምበር ኣብ ዓለም ዘይተገብረ ሜላ። እዚ ሜላ እዚ ደኣ ኣይድገምን እዩ ከማን ድሕሪ ሕጂ። እዚ ሜላ እዚ ቀሊል ነገር። እዚ ምንስሓብ ንዓና ኣወንታ ጥራሕ ዘይኮነስ ልዕሊ ኣወንታ፣ ኣወንታ እዩ። 100 ካብ 100 ኣወንታ ስለ ዝነበረ ተዓዊትናሉ ማለት እዩ። ኣየናይ ህጡር እዩ መዝገብካ ዝጥሕስ፣ ብቐይሕ ሻምላኻ እንትርፎ ክላሓስ። ጀነራላት ሶቭየት ኣቢልካዮም ሃነን፣ ውጥን ናይ ክረምሊን ጌርካዮ ኪነሚን። ውጥን ናይ ክረምሊን ጌርካዮ ኪነሚን። ዋጋ ናይዚ ኩሉ ነዊሕ ተጋድሎ፣ ካሕሳ ናይዚ ኩሉ ሓፋሽ ተበድሎ። ኣብ ሻኻ ሓርነት እትሕምበለላ፣ ራህዋ ትኸፍተላስ እንኮ መዓልትላ። ራህዋ ንኸፍተላስ ሓንቲ መዓልትላ። ራህዋ ትኸፍተላስ ሓንቲ መዓልትላ። ክጎብጡኻ ካብ ርሑቕ ጎዮም ብርኮም ሰቢርካዮም። ፋይዳ ኣይበሎን ምኩሕ ሓናኒ ንቕሓት እዩ ወሳኒ። ክጎብጡና ካብ ርሑቕ ጎዮም ብርኮም ሰቢርናዮም። ፋይዳ ኣይበሎን ምኩሕ ሓናኒ ንቕሓት እዩ ወሳኒ። ፋይዳ የበሎን ምኩሕ ሓናኒ ንቕሓት እዩ ወሳኒ። ፋይዳ የበሎን ምኩሕ ሓናኒ ንቕሓት እዩ ወሳኒ። ፋይዳ የበሎን ምኩሕ ሓናኒ ንቕሓት እዩ ወሳኒ። ክቡራትን ክቡራንን ተኸታተልትና፣ ምስ ተጋዳላይ ግርማይ ዓንደ ወዲ ዓንደ ኣብ ገድላዊ ቃልሱ ዘተኮረ ዕላል ታሪኽ ኣብዚ ኣይከብቅዕን እዩ። ካልእ ግዜ ኸኣ ካልእ ኩርናዕ ናይ ቃልሱ ዘዘንቱ ታሪኽ ሒዝናልኩም ክንቀርብ ኢና። ክሳብ ሽዑ ሰሰናዩ ንኹላትና። ደሓን ቀንዩ። ሸርን ላይክን ኣይትዘንግዑ። ዓወት ንሓፋሽ። ኣብ ዓለም ዝለዓለን ዝኸበረን ህዝቢ እዩ። ዕድሉ ባዕሉ ንምውሳን ድማ ክቡር መሰል ኣለዎ። ህዝቢ ንምግዛእ ዝቐርብ ዝኾነ ምኽንያት ንጹግን ተሰዓርን እዩ። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሉኻስ ታይ እዩ ፍጥረትካይ? ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሉኻስ ታይ እዩ ፍጥረትካይ? ከም ወዲ ኣራዊት መሮር ካብ ትቕመጥ፣ ልዕሊ 20 ዓመት ብረት ካብ ትሕንገጥ፣ መንኩበይ ረብሪቡ ወጺኡኳ ኣይፈልጥን፣ ከም ትዕወት ተኣምን ብልሕኻ ኣይጎድልን። ከም ትዕወት ተኣምን መሊስካ ተሓንን፣ ብትዕቢት ዓዊሮም ቡምባ ረቢጽዎም፣ ንብሱል ጥበብካ ብባጫ ንዒቖም፣ ከም ወራዶ መርዓ ሆና ኣበሉ መጺኦም፣ ክሓኩኻ ፍጹም ካብ ትርኢት ናይ ዓለም፣ ክሓኩኻ ፍጹም ካብ ትርኢት ናይ ዓለም፣ ክሓኩኻ እምበር ፍጹም ካብ ትርኢት ናይ ዓለም። ክጎብጡኻ ካብ ርሑቕ ጎዮም ብርኮም ሰቢርካዮም፣ ፋይዳ ይብሉን ምኩሕ ሓናኒ ንቕሓት እዩ ወሳኒ። ክጎብጡና ካብ ርሑቕ ጎዮም ብርኮም ሰቢርናዮም፣ ፋይዳ ይብሉን ምኩሕ ሓናኒ ንቕሓት እዩ ወሳኒ። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርሁ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሉኻስ ታይ እዩ ፍጥረትካይ? ኣየናይ ህጡር እዩ መዝገብካ ዝጥሕስ፣ ብቐይሕ ሻምላኻ እንትርፎ ክላሓስ፣ ጀነራላት ሶቭየት ኣቢልካዮም ሃነን፣ ውጥን ናይ ክረምሊን ጌርካዮ ኪነሚን፣ ውጥን ናይ ክረምሊን ጌርካዮ ኪነሚን። ዋጋ ናይዚ ኩሉ ነዊሕ ተጋድሎ፣ ካሕሳ ናይዚ ኩሉ ሓፋሽ ተበደሎ። ኣብ ሻኻ ሓርነት እትሕምበለላ፣ ራህዋ ትኸፍተላስ እንኮ መዓልትላ። ራህዋ ንኸፍተላስ ሓንቲ መዓልትላ። ራህዋ ትኸፍተላስ ሓንቲ መዓልትላ። ክጎብጡኻ ካብ ርሑቕ ጎዮም፣ ብርኮም ሰቢርካዮም። ፋይዳ ይብሉን ምኩ ሓናኒ፣ ንቕሓት ወሳኒ። ክጎብጡና ካብ ርሑቕ ጎዮም፣ ብርኮም ሰቢርናዮም። ፋይዳ ይብሉን ምኩ ሓናኒ፣ ንቕሓት ወሳኒ። ፋይዳ የብሉን ምኩ ሓናኒ፣ ንቕሓት ወሳኒ። ፋይዳ የብሉን ምኩ ሓናኒ፣ ንቕሓት ወሳኒ። ፋይዳ የብሉን ምኩ ሓናኒ፣ ንቕሓት ወሳኒ።